ሰላም ሰላም፣ ኣብ ኩሉ ኩርናዓት ኮይንኩም መደብና መደብ ማህፀን ትከታተሉ ክቡራት ተዓዘብትና፣ ከመይ ኣለኹም? ከመይ ቀኒኹም? እምበኣርከስ ሎሚ ምሸት ብፍልይ ዝበለ መደብ ምስ ኣዴታትና ብዕድመ ሰብ ጸጋ፣ ብታሪኽ፣ ብባህሊ፣ ኮታስ ብኩሉ ክምህራናን ክምዕዳናን ምሳና ከምስያን እየን። ኣዴና ምለሰት፣ ኣዴና ሓዳስ፣ ከምኡ እውን ኣባላት ማህፀን፣ ኣቦና ሓውና ኣቶ ዮሃንስ ድራር፣ ኣቶ ታደሰ፣ ሳሙኤል ሓውና፣ ሲሳይ ክነምሲና ብሓደ። ቅድሚ ናብ መደብና ምኻድና ግን ነዘን ኣዴታትና ብክብረን ብዑስማን ዓብደልርሒም ኣደ ትብል ክንጋብዘኩም ኢና። Thank you. ዝኸበርኩም ሰማዕትና፣ ኣብዚ ዓለም ወላዲተይ ኣዲኣ፣ ኣብዚ ዓለም ኣላይተይ ኣዲኣ ወላዲተይ ዝብል ዜማ ክንሰምዕ ከለና ናይ ብሓቂ ኩላትና ኣዴና ክንዝክር ጸኒሕና ኢና ማለት እዩ። ብምሉኣትና ክቡራት ኣሕዋት ኣደ ክንዝክር ጸኒሕና። ስለዚ ኩሉ ሳዕ ኣደ ኣብ ውሽጥና እያ ክሳብ ኣብዚ ህይወት ዘለና ማለት እዩ። ምክንያቱ መሰረት ሕብረተሰብ ስድራ እያ። መሰረት ስድራ ከዓ ኣደ እያ። ስለዚ ኩላትና ነዚ መደብ እዚ ንከታተል ዘለና ልክዕ ምስ ኣዴታትና ኢና ከነምስሎም እዩ። ስለዚ ክልተ ክቡራት ኣዴታት ወይዘሮ ኣምለሰት ቦኽረ ድንግል ከምኡ እውን ወይዘሮ ሓዳስ ገብረ ኣብ መንጎና ተረኺብክን ብምጻእኽን ብጣዕሚ ክብረት ሃበልና። ዕላል ምሳኻትክን ክንገብር ከለና ነፍሲ ወከፍና ዕላል ምስ ኣዴታትና ንገብር ከም ዘለና እዩ። ስለዚ ንሎሚ ምሸት ኣደ ኩላትና ኢኽን። ኣደቲ ናይ ሰምዓክን ዘሎ ብምሉእ ስለ ዝኾንክን ናይ ብሓቂ ነመስግነክን፣ ክብረት ይሃብክን። እቶም ትሰምዑ ዘለኹም ወይ ኩላትና ንሰምዕ ዘለና እንተዝከኣል ብኽብሪ ምተቐበልናክን። እንታይ እሞ ብምንታይ ከነምሕልፎ እምበር ኣብ ገገዝኡ ኮይኑ ኩሉ ብዕምባባ ምተቐበለክን። ስለዚ ሕጂ እውን ክንዲ ዕምባባኽን ነፍሲ ወከፍ ነዚ ዝሰምዕ ዘሎ ልክዕ ኣብ ጎኑ ኣዲኡ ከም ዘላ ዘኪሩ፣ ዋላ ብኣካል ኣዴኻ እንተዘየላ ኣብ ልብኻ ስለ ዘላ ኩላትና ምስ ኣዴና ነዕልል። ነዚአን ከዓ ልክዕ ብኸምኡ ምሳና ከዕልላ እየን። ስለዚ ዝኸበርክን ኣዴታት፣ ሕጂ ብዙሕ ዓመታት ንድሕሪት ኢና ክንመልሰክን፣ ከነንእሰክን ኢና ኣሎ ምሸት ማለት። ኣብቲ መጀመርያ ክንሓተክን ከለና ኣቲ እንዳበልኩ ክሓትት እየ። መንእሰይ ኢኽን ካብ ንመስለክን ስለ ዝኾንና ኣጸቢቕና ኢና ምእንቲ ከነዘኻኽረክን እሞ እስኪ ካብቲ ተወሊድክን ዝዓበኻሉ እንድሕሪ ተመለሳ። ኩሉ ናይ ግድነት ዝክራ ኣደ ስለ ዝኾንክን ካብ ምሁሮ ኣእምሮ ኣእምሮ ኢኽን፣ መማህራን ኢኽን። እንታይ መጽሓፍ ምግንጻል ኣድልይኩን እሞ ኣዴታት። ስለዚ ኣብቲ ዝዓበናሉ ከባቢ ግዜ ንእስነትክን ከመይ ኮን ኣሕሊፍክንኦ ትኾና? ብወይዘሮ ኣምለሰት ክጅምር፣ ካብኡ ከዓ ናብ ወይዘሮ ሓዳስ። እሞ ብዘይ ቃል ዓለም እዋን ንእስነትክን ከመይ ሓሊፉ? እስከ ነዞም ሰማዕትኽን መንእሰያት ከም ዝነበርክን እስከ ኣርኣና። ከም ናይ ሕጂ ዘይኮነስ መንእሰያት ናይ ብሓቂ ከም ዝነበርክን። ናባኽን የቐንየልና። ማማ ናባኻ። እሺ በሉ፣ ክብረት ይሃበለይ። ክብረት ይሃበለይ ስድራና፣ እዞም ኣሕዋተይ ስድራ ይሃበለይ፣ እቶም ደቀይ ደቀይ ኢኹም። ክብረት ይሃበለይ። ኣነ ዕድመይ ንእሽተይ ኣይኮንኩን፣ ተወለድኩሉ ዓዲ ከዓኒ እንዳ ደቆ በሃል፣ ዝዓበኹሉ ከዓ ባሕሪ ጊንዳዕ ዓብየ። ኣቦይ ናይ ሕርሻ እዩ ነሩ። ናይ ሕርሻ ክነብር ከሎ ብንእሽቶ በንኣሽቱና ባሕሪ ዓቢና፣ ካብ ባሕሪ ምስ ተመለስና ከዓ ኣቦኦም ንበዓል ሳሙኤል ምስ ኣተኹ ካብ ባሕሪ ጓል 16 ዓመት ከለኹ ምስኡ ተመርዕየ። ዝፈልጦ ካልእ ነገር የብለይን። ሕጂ ንኽምርዖ ከለኹ ኣይደንጎኹን፣ ንኸተማ ወፅየ። ሕጂ ስድራይ ድማ እንጀራ ሰንኪታ ኣይትኽእል፣ እንጀራ ጠቢታ ኣይትኽእል ሲ ንምንታይ ንኸተማ ትዋ ኢላ ኣደይ ኮርያ ኣቦይ ከዓ እሞ ኣብ ገዛ መፂኡ ሃቡኒ ኢልና ደኣ እሞ ከመይ ክንገብር? ካልኦት ኢሎምና ነይሮም፣ ኣይገብርኒ ኣነ ጓለይ ንኸተማ ደልያ ኢሉ ኣቦይ በሊሕ ንፉዕ፣ ኣደይ እውን ንፍዕቲ እያ ነይራ። ካብ ክልተ ንፉዓት እየ ተወሊደ፣ ካብ ክልተ ሒማ፣ ኣነ ከዓ ብሒማ ይበልየ ማለት እዩ። እሱ ከዓ ብጣዕሚ ከዓ ኣቦ በዓል ሳሙኤል ከዓ ሓንቂቑኒ። ትሽዓተ ቆልዑ ተወሊደ። ትሽዓተ ታሪክ ህይወትካ ምሕባእ ኣይፅቡቕን እዩ። ትሽዓተ ቆልዑ ወሊደ፣ ኣይናተይ እናቱ ንሱ ዝሃበኒ ፀጋ እዩ። ቁሩብ ኣቦኦም ሞት ቀዲማቶ ቁሩብ ጥዕና ኣይነበሮን። እታ ዓለም ከዓ ከምኡ እያ ፀይቂያ። ኣቦኦም መይቱ፣ ኣቦኦም መይቱ እውን ኣይበልኩን ኣይሃውተትኩን። እቲ ሓታር ናይ ከተማ እውን ምኽኣል ኣይሰኣንክዎን። ፅቡቕ ምቸት፣ ፅቡቕ ሓዳር እዩ ነይሩና። ተመስገን። እቲ እንጀራ ናይ ኣቦኦም፣ እቲ እንጀራ ናይ ኣዲኦም ግን ከምቲ ኣቦኦም ደኺሙ ዘዕበዮም፣ ከምቲ ደኺመ ዘዕበኾም፣ ኣነ ከዓ ደኺሞም ዝበልዕሉ እንጀራ ረኺቦም ኢለ ንኣምላኸ የመስግን። ተመስገን ፈጣሪ ይብል። ሕጂ ከዓ ንኩሉ ተመስገን ተበልካዮ እዩ ንዓለም። ክንደይ እኳ ፀጋዊት እየ ኣነ፣ ደሓን እየ መስገኖ። እዚ ናይ መሓዙትኪ መፃወትኺ ንሱ ደኣ ዓዲ ዝነበረኻ ቁሩብ ባዕልል ኣብልዮም ናይ ንሱ ደኣ በረኻ ደኣ እሞ ናይ በረኻ ደኣ፣ ለይተሓዋውሽና ዝዓበና ስላምና ክስታንና ብሓደ ኢና። ፀባ ፀብሒ ንሰቲ፣ ቅጫ እናበልዓ፣ ሃንዛ እናበልዓ፣ ንሕና ከዓ ከምኡ ናተን ደርፊ ናይተን ዓዲ ንደርፍ፣ ሳተን ከዓ እቲ ናህና ደርፋ ንደርፍ። ንሱ ደኣ ንናይ ቆልዑትካ ጥዑም እንድዩ። እምበር ክመፅእ ከሎ ሕጂ ሰብኣይሲ ኣብ ማእከል ቅርዓት ዓድና መፂኡ ካብቶም ኩለን ኣዋልድ ዓድና ሓሪኡ ወሲዱኒ ንዓይ። ኣይፈልጥን እየ ኣነ ጓል 16 ዓመት ከለኹ ተመርዐየ። ግናስ ዝኾነ ኮይኑ ኣብቲ ባሕሪ ፅቡቕ ነርና፣ ኣብቲ ዓዲ ምስ ኣተና ከዓ ዝዓበናሉ ዓዲ ከዓ ሳላ ኣቦናን ኣዴናን ከዓ ፅቡቕ መዕበያ ዓቢና። ደቂ ሓረስታይ ኣይንመስልን ኢና ነርና። ክንደይ እኳ ፅቡቕ ኣዕቢና፣ ኣቦይ መዓልቲ ሽቕለት ሸቂሉ፣ መዓልቲ ሓረስታይ ሓሪሹ፣ ካብ ዕስክርና ኣትዩ መሊሱ ናብ ማሕረስ፣ መሊሱ ናብ ባሕሪ ወሪድና ኢና ዓቢና። ንሕና ግን ንሱ ገልጠምጠም ንሱ ደኣ ዝብለሉ ነይሩ እምበር ባሕሪ ክንወርድ ንሕጎስ ነርና። ንጊንዳዕ በለስ ቢሮ ክንፃወት ምስተን ኣደናታትና ሽሁ ንሳተን ከዓ ከማና እነ ንፃወት ነርና። ፅቡቕ ምቸት እየ ኣነ ኣሕሊፈዮ ንዓለም። ሕጂ ከዓ ንእሰይ ኮንኩን፣ ደቀይ ከዓ ብርሃን ሪኤ፣ ደቀይ ከዓ ተሓጉሸ፣ ከማይሲ ንዝወለደ ኹን። ተመስገን ፈጣሪ ይብል። ነዚኣ እሞ እንታይ ክምላኣላ እየ? ዝምላእ እንተልዩ ከዓ ደሓን እዚኣ ጎዲላ ኣላ ትብሉኒ እምበር ኣነ ንኣምላኸይ የመስግኖ እየ። እቶም ደቀይ ከዓ ሓቒፈ ተመስገን ፈጣሪ ይብል። ፅቡቅ፣ ፅቡቅ ወይዘሮ ኣምለሰት። ሕጂ ናብቲ ምውላድ ደሓር ክንመፅእ ኢና። መጀመርያ ፅቡቅ ገሊፅክናልና ኣለኽን። ሕጂ ከዓ ናብ ወይዘሮ ሓዳስ ኢና ክንቀርብ። ካብቲ ናተን ዝሓዝክዎ ሕጂ እንታይ እዩ ብጣዕሚ ፅቡቅ። እሺ። ጓል 16 ከለኹ ተመሪዕኽን። ኣብታ ናይ ንእስነትክን ኣዕሊልክን ትፃወታ ከም ዝነበርክን ምሰን ኣደኖታትክን ኣዳነይ። ኣብዚ እዋን እዚ ነዘን ሕጂ ዘለዋ በዓል ሲሳይ ደቅኽን በዓል ሰላም ደቅኽን ኣዳነይ እንታይ ማለት እዩ ኢልና ሕቶ ደሓር ከነቕርበለን ኢና። ናታትክን ናይ ቀደም ግን ኣዳነይ ሕጂ እዚ እውን ሰብ ንመሃረሎ እሞ ወይዘሮ ሓዳስ ከዓ ልክዕ ከምዛ ናይ ወይዘሮ ኣምለሰት ንድሕሪት ተመሊስክን የዕልላና ክብረት ሃብክን። ሕራይ የቐንየለይ ነዚ ገርኩሞ ዘለኹም ብጣዕሚ ይሕጉሰኒ። ክብረት ይሃበለይ፣ የቐንየለይ ይብለኩም ዳዕበኹም ዝነኣስኩም። ኣነ ሓዳስ ገርኣምላኽ ይበሃል። ዓደይ ዓዲ ማናስ ሰራየ፣ ዓደቦይ ሰራየ፣ ዓደደይ ሰራየ፣ ዓደደይ ኣብ ዓደቦይ ዓዲ ማና፣ ዓደደይ ደሞኒ ጎመሮ ዓዲ ጎዳኣ ትበሃል። ኣነ ግና ኣብ ደዓበኹሉ ኣብ ትግራይ እየ ዓብየ። ኣቦይን ኣደይን ሓሙሽተ ጤል ሓንቲ ላም ክልተ ብዕራይ ሒዞም ንትግራይ ተሰዲዶም ኣብ ትግራይ ይነብሩ ነሮም። ክነብሩ ክነብሩ ሰለስተ ቆልዑ ወሊዶም ከይዶም ኣልቀስቲ። ዳሕራይ ንሕና ግና ኣነ ፈትየን ኣነ ኣቦይ ክወልድ ከሎ ሲስተም ገይሩ እዩ ደውፅኣሉ ነቲ ሽም። ኣደይ ነብሰ ፆር ኮይና ክትወልድ ከላ ኣቦይ ወይ ዘረባ ኣቦይሲ ዕስክርና ከይዱ ነሩ ምስ ጣልያን መቃድሾ። ሕጂ ክምለስ ከሎ 37 ሰብ ከይዶም ሸውዓተ ሰብ ተመሊሾም ተረፉ መይቶም ማለት እዩ። ሕጂ ኣደይ ንምላሹ ሓፍተይ ትሓርስ ኮላ ለይቲ ኣኳሕኲሕወን መን ኢኻ ትበሎም ኣነ ግረ ኣምላኽ እየ ክፈታኒ ዋይ ትሓርስ ኣላ ምልእተ እሞ ሓንሳእ ጽንሓና። ደሓን ክፈታ ንኽኣቱ፣ ኣነ ምስ ኣተኹ ክትሓርስ እያ ይብል እሞ፣ እትው ተበለ ኣቦይ ነዛ ልዳት ምስ ተሻገረ ኣደይ ትሓርስ። ኣምለሰት ኢልዋ ሽዑ፣ ነታ ሓፍተይ ማለት እዩ። ሰለስቲኤን መድህን፣ ደተብርሃን፣ ኣምለሰት ሒዞም ንትግራይ ተሰዲዶም። ካብ ኣነ ሽዱሽተ ቆልዓ ደሞኒ ኣብ ትግራይ ወሊዶም ማለት እዩ። ኣደይ 12 ቆልዓ ወሊዳ ካብ ኣቦይ፣ ካብ ሒማኣ። ካብኡ ኣብኡ ንነብር፣ ንነብር፣ ንነብር ነርና። ዓቢና። ኣነ ብጣዕሚ ለሓኹት ጸባ ጤል እየ ነይረ። ተደሪረ እየ ድኣቱ ንገዛይ። ሰትየ፣ ሰትየ ተደሪረ እየ ድኣቱ። ቅጫ ይደሊ ዋላ ገለ ይደሊ። ማይ ድኣተወ ጸባ ድማ ኣይፈቱን እየ። ሕጂ ከምኡ ክንብል ከለና፣ እዋ፣ እዘን ኣጣርሲ ጸባ ደይብለን እንታይ ኮይነን ይብል እሞ፣ ለሓዃይ ዶ የለወንን ይብለን ነረ ኣነ። ልሒቖየን ስለ ድኣቱ። በተለይ ነዘን ደቂ ደየብለን ብጣዕሚ እየ ዝሰትየን፣ ልሕኮን። ካብኡ ክንነብር፣ ክንነብር፣ ክንነብር ዓብየን ክልተ ኣዋልድ ኣብ ትግራይ ኣመርዕዩ ኣቦይ። ምስ ኣመርዓወ ተመሊሾም ንዓና ኣዋልድ ሃበና ብልዎ። ዎ፣ ኣነ ከይሞትኩ ከለኹ እዘን ደቀይ ዓደን ክእትወን ኣለኒ እምበሪ፣ እንተ መይተ ኣይኣትዋን እየን ዓደን ኢሉ፣ ኣዋልድ ኣይሂበኩምን እየ ኢሉ ኣቦይ ኮብኪቡ ሒዙና ኣትዩ። ብመረብ ሸውዓተ መዓልትን ሸውዓተ ለይትን ተጋዒዝና፣ እሞ ምስ ድሙ፣ እሞ ምስ ከልብና። ኩሉ ሓሉፍ ዝበሃል ድሙ ነሩና፣ ደድሕሬና ድስዕብ። ለምለም ኣድግና ወሊዳ ኣብ መረብ፣ እቲ ድሙ ኣብታ እግሪ ኦም፣ ኣብ ኦም ደይቡ፣ እታ ኣድጊ ደሞ መሬት ወሊዳ። ንሕና ገዲፍናዮ ከይድና ማለት እዩ። ዋይ ዋይ ምስ በለ፣ ኩሉ ሓልፍ ኣበይ ኣሎ ኢልና ተተመለስና ኣብ መረብ፣ ኣብታ እግራ፣ እሱ ኣብ ኦም ደይቡ፣ ንሳ ደሞ ኣብቲ እግሩ ምስ ዒላ ሒዝናዮ ዓድና ለምለም ኣድግና ሒዝናዮ ኣቲና ንዓዲ። ካብኡ ዓዲ ዋዕላ ኣቲና፣ ዓዲ ዋዕላ ትሕቲ ዓረዛ፣ ኣብኡ ንነብር፣ ንነብር፣ ንነብር ነርና። መጨረሽትኡ ዓድና ሒዝና፣ ኣጣልና ሒዝና ደሞ ዓድና ኣቲና፣ ዓዲ ማና። ሕጂ እዘን ኣጣል ድለመዳ ሽሾ፣ ሽሾ፣ ሽሾ እየን። እዘን ኣጣል ድለመዳ ዓጋምና ጋባ እየን ለሚደን። ዓድና ግና ሮማዲ እዩ ደለዎ። ኣብቲ ሮማዲ እግሪ ጻጸ ጸንሕወን እሞ ዓፈል ገረሙለን ነዘን ኣጣል ውድእ ይብላ። ክፍት ክተብልዎ ከለኹም ሸውዓተ ሸሞንተ መይተን ይጸንሓና። ብእውነት ጉድጓድ ቆፊርና ጋዝ ከስኪስና ኢና ኣቃጺልናየን፣ ዝብኢ ከይበልዕ እሞ ከይለምደልና። መጨረሽትኡ ሒዝናየን ደሞ ንዓዲ ዋዕላ ተመሊስና ንብለኩም። ኣነ ሓላዊት ኣጣል እየ ነይረ። ከመይ ገረ ንዓዲ እንግሊዝ ከም ድኣተኹ ኣነ ንባዕለይ ይገርመኒ እዩ። ስጋዕ ኣብዚ ብምምፀይ። እና ስለዚ ከምኡ ገርና ኣብ ዓዲ ዋዕላ ደሞ ንነብር፣ ንነብር ነርና። መጨረሽትኡ ሓፍተይ መፅያ፣ እዛ ዓሰም ዝነበረት፣ መንግስተ ሰማይ ዋርሳ፣ ከምህራ እየ ኣነ ንዕናይ ንዕናይ ከምህረኪ ትብለኒ። ሕራይ ኢለ። ኣቦይ ደሞ ዓዲ ብዓድና መሃሩ ክልቲኦም ኢሉ። እዚ ሓወይ ኣመሪካ እንደሎ ሕጂ ምንኣስ ምንኣሰ እዩ። ንዓናይ ንክልቴኹም ከምህረኩም፣ እንዳባሓጎኹም ከምኩም ተምሃሩ ኣብ ጎመሮ ኢሉና። ሕራይ ኢልና መፂና። ንዓይ ሒዛሃኒ ሓፍተይ ንባፅዕ ከይዳ፣ ባፅዕ ንነብር ነርና። እቲ ሓወይ ማይ ተምሃረ፣ ኣነ ማይ ተምሃርኩ። በቃ ሓዛሊት ቆልዓ ገረሃኒ፣ ጓል ኣዕብየላ ነይረ። ኣነ ከማን ንእሽተይ ከለኹ ብንእሽተይ እየ ወፅየ። ጓል 11 ዓመት ገለ ኸውን ወፅየ ምስ ሓፍተይ ማለት እዩ። ካብኡ ክንነብር ክንነብር፣ ኣንቲ ተምህርኒ እንዲኺ ይብላ እሞ፣ ኣቲ ትምህርቲ ተሃገብረልኪ እዩ ትብለኒ። ኣይ፣ ኣንቲ ምህርኒ፣ እዘን ደቂ ክዳ ትምህርቲ ዝኸዳ ዘለዋ ብላ እሞ፣ ዎ፣ ደሓን፣ ደሓን፣ እንታይ ገብረልኪ እዩ ትምህርቲ? እዘን ደቂ ድመሃራ ዘለዋ ከም ሓዳስ ገረ ኣምላኽ ተገሪደን ክበልዓ እየን። ምሽ ብተምሃሮኦ ስራሕ ድኣትዎ ከይመስለክ ክብላ ነረ ብንእሽተይ ከለኹ። ብእውነት ሕጂ እዋ፣ ንምንታይ ከምኡ ትብሊ ትብለኒ እሞ፣ ኖ፣ ኖ፣ ተምህርየን እንዲኺ ዘለኺ፣ እዚ ትምህርተን ግና ከማይ እየን ተገሪደን ክበልዓ እንዳ ሰብ ምሽ ሰሪሐን፣ እውነቱን ከም ድበልክዎ ኮይኑ። ኮይነን ይነብራ ነረ፣ ነብር ነረ፣ ነብር ነረ። ዎ፣ ክንደይ ሻዕ ምሳኺ ኮፍ ክብል። ወይ ናይ ጣለየ ኣለኹ፣ ወይ ኣይተምሃርኩ ደኣ ክኸይደ ንዓደይ ኢለያ። ኣነ ንዓደይ ከይደ ሽዑ። ናብ ኣቦይ፣ ኣቦይ መፂኡ ወሲዱኒ። እንደገና ከም ሓድሽ ጫማ ቀፂዐ ደሞ ምሕላው ኣጣል ኣትየ። ዓብየ፣ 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 ዓብየ ደሞ ተመሊሻ ደሞ መፅያ ደሞ መፅያ ወሲዳሃኒ። መጨረሽትኡ ካብ ንባፅዕ ከይድና ኣብ ባፅዕ ንነብር ነርና። ዎ፣ ስራሕ ጀሚረ ኣብ ዓሰም፣ ንእሽተይ ስራሕ ጀሚረ ናብ ራቻ ካምቢ። ካብኡ እንደገና ገዲፈያ ንኣዲስ ኣበባ ይመፅየ። ኣዲስ ኣበባ፣ ካብ ኣዲስ ኣበባ ደሞ ንድሬዳዋ ኣትየ። ካብ ድሬዳዋ ክነብር፣ ክነብር ቁሩብ ግዜ እየ ተቐሚጠ። ኣብ ድሬዳዋ ናይ ንግዲ ወረቐት ኣውፅኤ ንጅቡቲ ኣትየ። ኣብ ጅቡቲ ናይ ንግዲ ወረቐት ኣውፅኤ ኣብ ጅቡቲ ምስ ኣተኹ ብልሂ እየ ነይረ። ከም ሲሳይ ጓለይ ብጣዕሚ ብልሂ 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 ምስ ሓንጎለይ ጥራሕ። ንኣነ ትምህርቲ ብለይን ግና ስለ ፍልጠት ተኣሽሙ ኣለኒ። ንሰብ ደሞ ይጥይቕ እየ ከመይ ከም ድኸውን፣ ከመይ ከም ድሓይሽ፣ ከመይ ከም ድጠቅም። ካብኡ ኣብ ጅቡቲ ደሞኒ ሰሪሐ ሰሪሐ ኣብ ጅቡቲ ክመላለስ ክመላለስ ኣብ 6 ወርሒ ሓደ ግዜ እየ ድወፅእ። እዚ ኣቦ ደቀይ ረኺበዮ። ኣቦ ደቀይ ደሞ ክምርዓወኪ ብለኒ። ክትምርዓወኒ? እወ። ኣነ ኣቦ ብለይ ኣደ ብለይ ኣብዛ ዓዲ ኣብ ኣምባሲ ኢትዮጵያ ከይድካ ኢኻ ትምርዓወኒ ብሎ። ከይጠልመኒ ወይ ከይክሕደኒ እኮ እየ። ዳሕራይ ሕራይ ንዕና ኢሉኒ። ኣብ ኢትዮጵያ ኣምባሲ ኣቲና ተፈራሪምና ተመሪዕየ ሰለስተ ቆልዑ ወሊደሉ። ሽሻይ ጓለይ መጀመርያ ጓለይ፣ ደድሕሪኣ ኣበባ ጓለይ፣ ደድሕሪኣ ኣስሊ ጓለይ ወሊደ። ኣስሊ ሲሳይ ጓለይ ጓል 4 ዓመት ምስ ኮነት፣ ኣበባ ጓል 2 ዓመት ኮይና፣ እዚኣ ድማ ጓል 8 ዓመት ኮይና፣ መንግስተ ሰማይ የዋርሶ። እዚ ኣቦ ደቀይ ኣይሓመይ በለ ተፈልዩኒ ከይዱ። ተፈልዩኒ ከይዱ ክኸውን ከሎ ናይ ሓዘን ክዳን ተኸዲነ፣ በቃ ሓያለ ግዜ ሓዚነ። እዘን ደቀይ ኣነ ክበኪ ይበኽያ። ለይቲ ሽዑ ሓዊ ተኣጒድወን ይሓድራ ይረስና። ወይለይ እዚ ሰብኣይ ከይዱ ይምለስኒ ከም ሓድሽ። ካላስ ግና ደቀይ ክዕብለኒ ስነይ ነኺሸ ኢለ ነዚ ናይ ክዳን ሓዘን ተኸደንኮ ጋዝ ከስኪሰ ቃፂለዮ ባዕለይ። በቃ ደቀይ ክርኢ ኣለኒ። እዘን ደቀይ እንተመታንኸ እንተሓመማንኸ እንታይ ክገብር እየ ኢለ ኣቃፂለ ናይ ሓዘን ጨርቀይ ባዕለይ ኣቃፂለዮ። ካብኡ ኣብ ደቀይ ኣድሃብኩ። ብኽያት ገዲፈዮ ኩሉ በቃ። ገንዘብ እዩ ወሲድዎ ኣሎ። ናተይ ኣይኮነን ሰብኣይ እዚ። ስለዚ ደቀይ ምዕባይ ተሸኒ ኢለ ደቀይ የዕብየ። ከም መሓዙተይ ገረ በዓል ሽሻይ በዓል ኣበባ ጓለይ ከም መሓዙተይ ገረ የዕብየየን ኣነ። ብሰብ ደይከዶም መንገዲ ብውሽጢ ባቡር ጣብያ ገረ ምስ ቆልዓ ሶማል ምስ ቆልዓ ዓረብ ከይራኸባ ብውሽጢ ይእትየ ነታ መፍቱሕ ዕፁው ኣቢለ ሓዊ ተቓፂሉ እንተኢሎም ኣብዚ ጎረባብቲ ከፊትክን ውፃ። እንድሕር ሓዊ ደይተቓፀለ ግና ከይትኸፍታ እዛ ማዕፆ፣ ኣንቲ ማዕፆ ደሞ ኣንቲ መፍቱሕ ደሞ ንዓኺ እየ ከረሜላ ድበኪ። ከፊተን ድወፀ ከፊት ድወፀ ቆልዓ ንገርኒ ከረሜላ ክበኪ እየ ይብላ። ሕጂ ምፅእ ክብል ከለኹ ጋና ኣብቲ ኣፍ ደገ ክበፅሕ ኣይወጣናን ኣይወጣናን እኮ ኣይወጣናን ከይትብያ ከረሜላ ብላ ንዓይ ነታ መፍቱሕ። ሽዕኡ በቃ ከምኡ ገረ ዕብየየን ከም መሓዙተይ ገረ ዕብየየን እንዳመኸርኩ ክድቅሳ ከለዋ ፅንፅዋይ እንዳኣዛረብኩ ሓንቲ ኣድጊ ነይራ ሓደ ከልቢ ነይሩ ሓደ ሰብኣይ ነይሩ ኢለ የደቅሰን። ምሸት ምሸት ደሞ ክዳውንተን ሕፅብ ይሓድር። መጨረሽትኡ ስራሕ ጀሚረ ሰራሕተኛ ሒዘ ዓብየናለይ ከማን ሰለስቲአን ተማሂረን ትምህርቲ ኣትየን። ቀፂለ ንዓዲ ኸይደ ሓንቲ ጓለኮይ ተወልዳ ቆልዓ ሒዘ መፅየ ራብዓይተን ክትኮነኒ። ፅንሕ ኢለ ደሞ ኣቦኣን ኣዲኣን ደይብላ ደሞ ኢትዮጵያዊት ደሞ ኣዕበኹ። ሓንቲ ደሞ ከምኡ ኣቦኣ ድመታ ደሞኒ ወሰድኩ። ጠቕላላ ምስ ደቀይ ሽዱሽተ ኣዋልድ ኮናለይ ይብለኩም ኣነ። ሽዱሽተ ቆልዓ ባዕለይ ለፊዐ ይዕብየየን ግና እግዚኣብሄር ይመስገን ዕድል ገረ ወዲ 40ን ገለን ዓመት እዩ ነይሩ ሰብኣየይ። ንጥሮታ ከማን ናይ ወዲ 60 ዓመት እዮም ደውፅኡ ፍራንሳይ ጥሮታ 60 ይመልአን። ንዓይ ግና ዕድል ገረ ጥሮታ ወፂለይ ናይ ጥሮታ ገንዘብ ይወስድ ነይረ። 15 ዓመት ጥሮታ ወሲደ። ኣበባ ጓለይ መናጀር ናይ ስፌት ክዳን ኮይና፣ ሲሳይ ጓለይ ንፍራንስ ልኢኸያ ንክትምሃር ኮተሊክ ቤተክርስትያን ሓጊዙኒ። ኣስሊ ጓለይ ደሞኒ ዲሬክተር ናይ ትምህርቲ ቤት ኮይና ሃለይ ንዓይ ድሃበ ንመን ሂብዎ እንዳበልኩ እንዳመስገንኩ ኣምላኸይ ይነብር ነረ። መጨረሽትኡ ኣብዚ ዓዲ እስላምስ እዘን ደቀይ ስኒ እንተሞትኩ ኣነስ ምንም ቁም ነገር ክኾና ኣይክእላን። ኣብ ምሁር ዓዲ ክእትወን ኣለኒ፣ ኣብ ለባም ዓዲ ክእትወን ኣለኒ ኢለ ሒዘየን ካብ ቀደም ጀሚረ ንሱ ከሎ ኣቦ ደቀይ ኣነ ደቀይ ሒዘ ውጭ እየ ዝኸይድ። ኣነ ከብለን እሞ እንድሕር ትመፅእ ኮንካ ትመፅእ ምሳይ፣ እንድሕር ዘይትመፅእ ኮንካ ደሞ ደቀይ ግና ውጭ ዓዲ እየ ዝወስደን እየ ድብል ነረ። ምኘተይ እዚኣ እያ ነረ ኣነ። ደሞ ምኘተይ ወይ ስዊድን ወይ ንዓዲ እንግሊዝ። ካልእ ዓዲ እኮ ኣይሓስብን። ኣመሪካን ዓዲ ይመስለኒ፣ ስዑድ ዓረብያ ደሞ ኣይፈትዎን። ከነጭራሹ ረጊፀዮም ኣይፈልጥን። ኢልና ከምዚ ገርና ደቀይ የዕብየ ኣምሂረየን። ፍራንስ ተማሂራ ሽሻይ ጓለይ ክትምለስ ምስ ደለየት እንዳ ማርያም ከይደ ቤተክርስትያን ከይደ ንማርያም ክልምና ከለኹ ኣንቲ ማርያም ከይትጠምዕ ኣንግልለይ፣ ከይትወድቕ ደግፍለይ፣ ከይትሓምም ፈውስለይ ኢለ እየ ጸሎት ድገብር ነረ። ካብኡ ክትመጽያ ምስ በሉኒ ኦይ ከመይ ገይራ ክትምለስ ኢለ ነታ ድዕብያ ቆልዓ ወረቐት ገዚአ ናይ ፍራንሳየ ሒዘያ ንጅቡታ ንፍራንሳ ኣትየ። ሲሳይ ጓለይ ሒዘ ደሞ ዓዲ እንግሊዝ ኣትየ። ተረፋ ደሞኒ ጠሊበየን መፅየናለይ ደሞ ብዕድል ኣምላኽ። እንዲያውም ደቀይ ክኣትዋ ከለዋ ሓንቲኣ እታ ሓንቲ ጓል 20 ዓመት ኮይና፣ እታ ሓንቲ ጓል 18 ዓመት ኮይና፣ እታ ድዕብያ ካልእ ቆልዓ ደሞኒ ጓል 14 ዓመት እየ መዝጊበያ ነይረ። እውነቱም የእትዮመን ዓበይቲ እየን እንዲያውም ያበሉኒ። ንእግዚኣብሄር ምሳይ ኮይኑ ለይትን ቀትርን ደቀይ ሓቂፈ ይነብር ኣለኹ ኣብ ዓዲ እንግሊዝ። እና ስለዚ ክቡር ስፋሕ እግዚኣብሄር ይመስገን፣ ዕድመ ምሳኻትኩም። ንዓይ ድሃበ ንማንም ኣይሃቦን። ሕጂ ከማን ንማንም ይገብር እዩ እግዚኣብሄር፣ ግና ከምዚ ናተይ ኣይገበረልን፣ ዝገብር ኣይመስለንን። ይገብር ግና ከምዚ ናተይ ግና ሕሉፍ ይገሩለይ ንዓይ ጌታ። ብጣዕሚ እየ ደመስግኖ። ነዋለ ደሞ በዓል ሲሳይ ጓለይ ምሳኻትኩም ዘራረባ፣ ምሳኻትኩም ጥዑይ ስራሕ ሒዘ ዓዲ እንግሊዝ ተወልደ ቆልዓ ደይሓዞ ስራሕ ስራሕ ሒዘናለይ ተን ደቀይ። ትምህርቲ ዘለዎ ሰብ መቸም ወዲቑ ኣይወድቕን እዩ። ተማሂረን ጽቡቕ ስራሕ ሒዘን ኣለዋ። ተመስገን ጌታ ብሎ። ሕጂ እተን ድዕበኽወን ደሞ ሰለስቲአን እትየየን፣ ሓንቲ ንፍራንስ እትየያ፣ 500 ፓውንድ ከፊለ ትምህርቲ ሒዘላ ብትምህርቲ መፅያ ንፍራንስ፣ ሕጂ ፍራንስ ኣላ። እተን ካልኦት ክልተ ድዕበኽወን ግና ኣብዚ ኣለዋ ምሳይ፣ ሓንቲ ልዲስ ኣላ፣ ሓንቲ ደሞ ኣብዚ ጥቓና ኣላ ምሳና። ስለዚ ክቡር ስፋሕ እግዚኣብሔር መስገን ሓንቲ መዓልቲ ከይጎደለኒ ጌታ። ግና ቆልዓ ክትዕብዮ ከለኻ ካብ ማንም ነገር ድብል ኣነ ንሰብ ከም መሓዙትክን ጌርክን ዕብዮኦም ደቅኽን እየ ድብሎም። ምኽሪ ንቆልዓ ማህረምቲ ይኮነን ንቆልዓ ደምሮ። ዓዲ እንግሊዝና ጌር ሃቦም ኣይትህሮም እዮም ድብሉ እምበሪ ምኽሪ እዩ ንቆልዓ። ከምዚ ከይትኸውን፣ ከምዚ ከይትኸውን። እዛ ንእሽተይ ጓለይ ቆልዑ ሕልፍ ክብሉ ከሎ መልሓሳ ተውፅእ ነራ። እወይ ኣስሊ ጓለይ ድምርዓወኪ ከማን ኣይትረኽብን ኢኺ መልሓስኪ ተውፅእ ንብላ ነርና። እወይ ምርዓወኒ የለን ትብለና። እወይ የለን ድምርዓወኪ ንዓኺ መልሓስኪ እንድሕር ኣውፂእኺ ንብላ ነርና። እምበር ፀርፊ ይፈልጣ፣ ኣዴኹም ኣይፈልጣ፣ ኣቦኹም ኣይፈልጣ፣ ፀርፊ ይፈልጣን እየን ደቀይ። ነውሪ ጌጋ እየ ድብለን ነይረ። እና ስለዚ እግዚኣብሄር ይመስገን ደቀይ ዓብየናለይ። ሕጂ ኣነ ደሞኒ ሕጂ ጡረተኛ ኮይነ ዕድመ ንዓዲ እንግሊዝ ይነብር ኣለኹ። ጥቓ ደቀይ ድጎደለኒ ባዕላተን ይመልኣለይ። ደቀይ ኣምሂረ እየ፣ ኣነ ግን ኣይተምሃርኩን። ኣነ ደሞ ብል ነረ ደቀይ እንድሕር ተማሂረን ኣነ እንታይ ደልየ እየ ደሞ ትምህርቲ እየ ድብል ነረ። ግና ትምህርቲ ኣድላይ እንድዩ፣ ግና ግዜ ይረኸብኩሉን ንክምሃር። ደቀይ ግና ኣምሂረ ተመስገን ኣምላኽ። ክብሪ ይስፋሕ እግዚኣብሔር ይመስገን። ተማሂረ እብለኩም። ካብዚ ድውሰኽ ተልይዎ ደሞ ዳሕራይ ዳሕራይ ንወስድ። የቐኔልና ብጣዕሚ። እንድዕቶም ሰማዕቲ ናይ ብሓቂ እቲ ላዛ ናይ ኣዴታት ካብ ምህሮ እምሮ ወይዘሮ እወኒ። ካብ ንስኻትክን ደኣ ትምህርቲ ኳ ኢኸን ርእስኽን። እቲ ሰብ ናባኻትክን መፂኡ ዝመሃር። ስለዚ እቲ ፍልጠት ስለ ዝኾንክን ኣይተመሃርኩን ዝብል ቃል ኣይተስማዓና። ንስኻትክን መማህራን ስለ ዝኾንክን ካብዚ ንላዕሊ እሞ ፍልጠት ደቅኸን ተምህራ። እታ መምህር እኮ ኣደ እያ። ልዕሊ ኣደ መምህር የለን። ናይ ግድነት ኣብ ቤት ትምህርቲ ከይድክን ኣብ ዘኽስታይ ከምኡ ኣይትረኣዮ። እታ ኣደ መምህር እያ፣ መምህር ሕብረተሰብ። ልክዕ። ልዕሊ ኣደ መምህር የለን። እዚ ኩሉ ፍልጠት ትሪኦ ከዓ እዚ ካልእ ልዕለኽን ኣይኮነን ማለት ትሕተኽን እሞ ልዕሊ እቲ መማህራን ንስኻትክን ኢኽን። እቲ ስለዚ ትካታ ብጣዕሚ እንታይ እሞ ክንብል ኣነ ጽሕፎ ኣለኹ፣ ካልኦት እውን ከይሓልፈኩም ዘይርከብ ዕላል እዩ። ሓንቲ ግን ኩላተን ዘን ኣዴታት እንታይ እየ ዝብላ፣ ተመስገን ጎይታ፣ እወኒ፣ ንዓይ ዝሃበ ንመን ሂቡ፣ ክብሩ ይስፋሕ። እዚ ቃል ናይ ኩለን ኣዴታት እዩ፣ ናይ ኣዴታትና። እዘን ኣብዚ ዘለዋ ኣዴታት፣ ኣዴታት ናይ ኣዴታት ኢና ንዛረብ ዘለና። ሕጂ ምስ ኣዴታት ናይ ኣዴታት። እወኒ። በዓል ሲሳይ ኣዴታት እንድየን ኮይነን፣ ሕጂ ግን ምስ ኣዴታት ናይ ኣዴታት ኢና ንዛረብ ዘለና። ስለዚ እቲ ቃል ኩሉ የሕሊፈን ተመስገን ጎይታ፣ ክብሩ ይስፋሕ፣ ንዓይ ዝሃበ ንመን ሂቡ፣ እዚ ቃል ናይ ወላዲትና እዩ። የቐንየልና። ገንዘብኩም። ሳሙኤል ሓወይ፣ ኣብታ ካልኣይቲ ሕቶ ናባኻ ማለት። እወ፣ እቲኣ ካልኣይቲ ሕቶ ምስዛ ናይ ናብራ ኩነታት ዝተተሓዘት እንድያ። ኣብዚ ንሕና ሕጂ ግዜና ኣኺሉ ቆልዑት ምዕባይ ጀሚርና ስለ ዘለና፣ እቲ ናትክን ዘሕለፍክንኦ ንሕና ከዓ ሕጂ ወሊድካ ፈትኖ ትብል ነይራ ማማ ቀደም። ሕጂ ወሊድና ንፍትኖ ኣለና ማለት። ሕጂ ኣብዚ ዘለናዮ ኩነታት ናይ ናብራ ኩነታት፣ ናይቲ ዘሎ ኩነታት ናብራ ህይወት፣ ማዕረ ክንደይ ከቢድ ወይ ከዓ ማዕረ ክንደይ ቀሊል፣ ኣበይ ከቢድ ኣበይ ቀሊል ንዓና ብናትና ክንገልፆ ንኽእል ኢና። እስኽን ከም ኣዴታት እሞ ከዓኒ ኣብቲ ናትክን ናይ ንእስነትክን ግዜ ከመይ ነይሩ ናብራ መነባብሮሲ ከመይ ነይሩ ኣብ ገጠር ከምኡ እውን ኣብ ከተማን ካብ ገጠር ንከተማ ክልቲኽን ስለ ኣደ ሓዳስ ወላ ማማ ከማን ኣብ ገጠር ዓብያ ንከተማ ኣትያ ተመሳሰለ እዩ ዘሎ ግን እቲ ዓዲ እዩ ዝፈላለ። ሶ ወይ ማማ ሓዳስ ብኣኽን ክንጅምር ወላ እዚኣ ሕቶ ከመይ ነይሩ መነባብሮ? መነባብሮሲ ኣብ ግዜ ኣብ ገጠር ወላ ኣብ ከተማስ መነባብሮስ ከመይ ይመስል ነይሩ? ብናትክን ርድኢት ከመይ ትገልፆ? እዋ ናይ ከተማ ኑሮ ከቢድ እዩ። ከቢድ እዩ። ክተኽብዶ ተደሊኻስ ከቢድ እዩ። ክተፍኩሶ ተደሊኻ ደሞ ፈኩስ እዩ። ተመስገን ናይ ኣምላኽ መንገዲ እንድሕር ሒዝካ ብጣዕሚ ኣይከብደካን እዩ። ኣነ ሕጂ ሽዱሽተ ቆልዑ ክዕቢ ከለኹሲ ፈፂሙ ይከበደንን። በርከ ሓንጎለይ ናብ ካልእ እዩ ነይሩ። እዘን ቆልዑ እዚአን ኣበይ ወሲደ እየ ክምህረን፣ ኣበይ ወሲደ እየ ከብለን እየ ድብል ነይረ። ስለዚ ክኾነለይሲ ይምነ እየ ነይረ፣ ተመንየዮ ደሞ ኣምላኽ ደሞ ገሩለይ ኣሳኺዑለይ ማለት እዩ። እምበር ሃገረሰብ ኑሮ ደኣኒ ንወፍር፣ ንኣቱ፣ ንበልዕ፣ ንሰቲ፣ ንድቅስ በቃ። ሃገረሰብ ንሕና ድዓበናሉ ደሞ ኒምዖ እዩ ማለተይ። ኒምዖ ማለት ሃፍታም ዓዲ እዩ ነይሩ። እዚ ትግራይ ከምዚ ሕጂ ከይኮነ ከሎ እዛ መሬት እዚኣስ ናይ መን ኮን ትኸውን? ዘርኢ ተልዩካ ድዝራእን ብዕራይ ተልዩካንሲ መሬት ኣይጥይቕን እዩ ነይሩ ንሕና ድዓበናሉ ዓዲ። ኣንታ ኣቦይ እንታይ ክትገብር ኢኻ? እዚ ኩሉ ግራት ዘሪእኻዮ መን ከላቕመካ እዩ ድበልክዎ ግዜ ኣለኒ ብንእሽተይ ኮይነ። እስኺ ኸ ተበለንስ፣ ዎይ ኣነ ዳኒ ቀትሪ ቀትሪ ከላቕመካ እየ፣ እንተ ካልእ ግዜ ግና ኣይክእልን እየ። እንታይ ክትገብሪ ተበለንስ፣ ክልሑኽ ወይለ ሰዓት ናይ ምልሓኹ ጸባ እኮ ንክሓልፈኒ እዩ ዳሕራይ ምሳኻ እንድሕር ውዒለ ምሉእ መዓልቲ ኢለዮ። እና ስለዚ ናይ ከተማ ኑሮ ከቢድ እዩ፣ ብጣዕሚ ከቢድ እዩ። ከመይ ተበልካኒ ቆልዑ ንምዕባይ ስኒ ከቢድ እዩ። ከምዚ ዘለኹሞ ሕጂ ክትወስዱ ክተምፅኡ ክተብሉ። ኣነ 18 ዓመት ኣብ ስራሕ ኣትየ ሰሪሐ እንዳ ባርበሮ ፋብሪካ እየ ዝሰርሕ ነይረ። ንግሆ ሰዓት 8 ሒዘየን ይኣቱ ትምህርቲ ቤት፣ 11 መፅየ ይሪአን ኣብቲ ትምህርቲ ቤት። እንደገና ደሞ ፋዱስ መፅየ ደሞ የውፅአን ካብ ትምህርቲ ቤት። ገዘአን እትየ እታ መፍትሐን ዓፅየ እታ መፍትሒ ሂበን ኣነ ንስራሕ ይምለስ ማለት እዩ። ከይመፁ ከለዉ እንዳተንተባተብኩ። ከቢድ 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 እዩ ናይ ከተማ ኑሮ። ግና ከም እንደይሕለፍ የለን ሓሊፉ ኣብዚ ከማን በፂሕና ኣለና። ንሳተን ደሞ ዓብየናለይ፣ መዓስ ኮን ይዓብያለይ፣ መዓስ ኮን ትምህርቲ ውዳኣለይ ተስፋና ነይሩ። ወዲአን ደሞኒ ኣብ ቁም ነገር በፂሐን ተመስገን፣ ክብሩ ስፋሕ እግዚኣብሔር ይመስገን። እምበረ ናይ ከተማ ኑሮ ደኣኒ ከቢድ ከቢድ እዩ፣ ከቢድ እዩ። ንስኻትኩም ዘለኹሞ በተለየ በዚ ሕጂ ኣብ ዓዲ እንግሊዝ ከቢድ እዩ ኑሮ። ሓትነ ብልካ ኣሞ ብልካ ጎረቤት ከማን ሶማል ጎረቤተይ ረኣይለይ ክንድሕይለይ ክትርእየለይ ትኽእል እያ። ኣብዚ ግና ንመን ኢኻ ረኣየለይ ኢልካ እየ ትኸይድ። ስለዚ ናይ ከተማ ናይ ሕጂ ኑሮ ከቢድ እዩ። ንሕና ድዓበናሉ ግና ከቢድ ኣይኮነን፣ ኣይንዝክሮን ከማን። እወ እወ፣ ናይ ብሓቂ ናይ ብሓቂ። ማማ ኸ ብወገንኪ ናይ ገጠርን ናይ ከተማን ኣነባብሮ ከመይ ነይሩ? ናተይስ ኩሉ ግዜ ፅቡቕ እዩ። እወ፣ እሞ ከመይ? ናህና ኑሮ ኢለኩም እየ ብሓቢ ኣብ ሃገረሰብ እወ። ኣብቲ ሃገረሰብ ከለና ኣቦና ዝሓለዮ ኣዴና ዝሓለየቶ ኢና ንበልዕ። ከብቲ ከዓ ነይረናና፣ ነተን ከብቲ ሓቂንና ዲና፣ ፀባ ሰቲና ዲና፣ ብራሕ ሰቲና ዲና ዓቢና። ኣብቲ ጓሶት ከለና ከዓኒ ከምዚ ሕጂ ይኮነን ባሕሪ፣ ከምዚ ሕጂ ይኮነን በዓል ጊንዳዕ፣ ከምዚ ሕጂ ይኮነን በዓል እንታይ ሽሙ እዚ ቢዘን በውሊዕ ኣይረአ፣ ብወይባ ኣይረአ፣ ብሓንሰ ይረአ፣ ኦም ናይቲ በረኻ። ካብቲ በረኻ መዓር በርቢርና ንኣቱ ነርና ቆልዑ ከለና። መዓር በርቢርና ሰሳሓብ እግሪ እግርና መፃ ከምዘን መሓስእ፣ ነተን መሓስእ ናህና ገዲፍና ነተን ሰስሓ ሓቂፍና ስድራና ነድርር። ስድራና ኮይና ኣታ እዚኣ ከመይ ፀኒሓትኩም ማይ ምሳ ንዓቂላ ኣብ እግሪ ዋይባ ኣብ እግሪ ሓንሰ ንዕቅል እሞ ንሳተን ከዓ ጨና ሰብ ደለን ፊፍ እንዳበላ መፃ ንሓቁፈን። መሓስእ ረኪብና ሓቂፍና እተን ናትና መሓስእ ኣቀሚጥና ነተን ሰስሓ እንዳበልዓና ዓቢና። እቲ ፀጋ ናይ ባሕሪ ዝነበረ ክነግረኩም ኣይክእልን እየ። ሕጂ ግዳ ጥሖት ዝረእኻያ ጥሖት ዝኸድካያ ጥሖት እዩ ዶ ከዓ ኮይኑ እምበር ባሕሪ ብጣዕሚ ሃብታም ዓዲ እዩ ነይሩ። ብቴኖ ጌርና መዓር በርቢርና ንስድራና ቶም ጓሶት ኮይና መገል ነስትየሉ ዝወሰድናዮ ናይ ከብቲ መስተ ኢልና ዝወሰድናዮ ብኡ ጌርና ንግልል፣ ብኡ ጌርና ከዓ መዓር ሒዝና ንኣቱ። ገሌና ማሕሰእ ንሓቁፍ፣ ገሌና ከዓ ነቲ መዓር ነንጠልጥል። ነቲ መዓር ሽዑ ስኽልካ ማይ እንዳበፅበፅካ ካብኡ ከለካ ትሰትዮ። ከምዚ እንዳገበርና ኢና ዓቢና። ኣብ ከተማ ምስ ወፃና ድማ ምቾት፣ ፅቡቕ ምቾት፣ ፅቡቕ ሓዳር፣ ፅቡቕ ንብረት፣ ለባም ሰብኣይ እዩ ነይሩ ኣቦኦም ነዞም ቆልዑ። ናይ ብሓቂ ፅቡቕ ስራሕ እዩ ነይርዎ፣ ፅቡቕ ናብራ፣ ፅቡቕ ትምህርቲ እዩ ነይርዎ። እቲ ሽዑ ግዜስ ከምኣቶም ተምሃረ የለን፣ ሳንጆርጅ ኮይኑ እዩ ተማሂሩ። ሕጂ እዚኣሲ ጓል ሃገረሰብ ኣምፂእካ እዚ ኩሉ ትምህርትኻስ ደሓን ደሓን። ንሱ ድማ ወዲ 19 ዓመት ከሎ እዩ ንዓይ ብ2 ዓመት፣ ብ4 ዓመት እዩ ዝዓብየኒ። ከምዚ ኢልና ፅቡቕ ንብራ ፅቡቕ ሓዳር ጌርና ኣስመራ ንቕመጥ። እዚ እዋን ከዓ ንኩሉ ይኮነን፣ ንሓዳ ንዓና ጥራሕ ዘይኮነስ እቲ እዋን ከዓኒ እዛ ክብድ ዝበለት እዋን ከዓ እሳ ንዓና ሃስያትና ምስ ቆልዑትና እምበር፣ ተመስገን ፈጣሪ ኣብቲ ፅቡቕ ናብራ ኣብቲ ፅቡቕ ሓዳር ኢና ነርና። ሕጂ እቲ ናይ ናብራና እቲ ናይ ማዕደጋ እዩ ንዓድና፣ ዓዱ ዝሰብኣይ ዓዲ ንፋስ ሓመስ እዩ ዝበሃል፣ ገል ሓመስ። ሕጂ ኣብኡ ክሰርሕ ኣይፈልጥን ንሱ። ብንእሽቱ እንግሊዝ ኣቦኡ ምስ ሞትዎ ንሳን ጆርጅ ዓፅዮሞ ትምህርቲ ጋዜጠኛ እዩ ነይሩ። ንሓንሳብ ጋዜጠኛ ክኸውን፣ ሓንሳብ ኣውቲስታ ክኸውን፣ መቸም ኢደ ጥበብ መሊእዎ እዩ ነይሩ። ፅቡቕ ናብራ፣ ፅቡቕ ሓዳር ጌርና። ኣብቲ ዓቕሚ ነብስና ከዓኒ ኣብቲ ኣስመራ ከዓ እቲ ክንዲ ሰብ ምስ ኮንና፣ ኣርባዕተ ቆልዑ፣ ሓሙሽተ ቆልዑ ምስ ወለድና ከዓ ገዛ ጌርና። እዚኣቶም ሰለስተ ቆልዑት፣ ኣርባዕተ ቆልዑት ኣብ ገዛና ምስ ስራሕና ተወሊዶም። መወዳእታ እሱ እዩ ሰመረ እዩ ምሳይ ዘሎ። ምዕባይ ኣካል፣ ምዕባይ ኣካል ከዓ ሚካኤል ኣሎ ደቡብ ኣፍሪቃ። ብዝኾነ ኮይኑ ኣቦኦም ደኣ ፀጋ ደይፀገበ እምበር ኣነስ ክንደይ ፀጋ ፀጊበ፣ ተመስገን ፈጣሪ። ሕጂ እቲ ናይ ዓድና ዲና ከነዕሪ፣ እቲ ናይ ኣስመራ ዲና ከነዕሪ፣ ከም ሰብና ንፅበዮ ኣለና ንእዋን። ንእዋን ንፅበዮ ኣለና። ዓዲ ኣለና ነይሩና መረባዕ ብተወንጫፊ ካብ ደቀ ምሓር እንዳኸደ በኮላ ዓንዩ ነዲዱ እቲ ዚንጎታት፣ እቲ ህድሞታት ነዲዱ፣ እቲ ናይ እንዳ ዓይቢ ገዛ ናይ እንዳ ሕማይ ነበረ። ዓይቢ ገዛ እዩ ነይሩ። እቲ እንዳ ሕማይ ዓይቢ ገዛ ንመጨረሽታ ከምዚ እዩ ነይሩ እቲ ናብራና፣ ፅቡቕ ናብራ እዩ ነይሩና። ግን ንኩሉ በዲህና ሓሊፍናዮ። ሕጂ ግን መስተርሆ ፍጠረልና፣ እዞም ስድራና፣ እዞም ኣሕዋተይ፣ ንስኻትኩም ዶ ትፈልጥዎ ነገር የለን። እቲ ጨጓር ከልብስ ኣሎ እንዳልዎ መተ ኮይኑ ህዝቢ ኤርትራ ግን ተመስገን፣ ተመስገን ተውደቆ። ጨጓር ከልብሲ ኣሎ እንዳልዎ መተ። ሕጂ ግን ተመስገን። ኣሜን። ነይሮም ኣብ ከተማ ካብ ገንዘብ ናይ ብደይ ገንዘብ ብእኽሊ ትለዋወጣ ነርክ። ኣብ ዓዲ ሲ ገንዘብ ብዙሕ ኣይትጥቀምን ኢኻ። ኣብ ዓዲ እንታይ፣ ኣብ ዓዲ ከተማ ምስ መጻኻ ሲ ብገንዘብ ኮይኑ ኖ፣ ብገንዘብ ኢኻ ኩሉ ትገዝኦ። ኩሉ ትፍልልዮ ሕጂስ ከመይ ረኺብክንኦ? ማለት ሲ ፍልልይ ደኣ እሞ ፍልልይስ ኣለዎ። እቲ ናይ ብፍልልይ ናይ ዓድና እኽሊ ጌርና ንበልዖ ነበርና፣ ሳላ ወለድና ኣይንሓስቦን ኣይንፈልጦን ኢና፣ እንታይ የጥፍዮ፣ እንታይ ሸሚቶ፣ እንታይ ዓዲጎም። እወ። እቲ ናባና ኑሮ ምስ መጻና ግን 30 ቅርሺ ነይሩ ንኩንታል ብላለ ዝመስል ጻዕዳ ጣፍ። በቃ 10 ቅርሺ ሂብካ ትጥቀም፣ 10 ቅርሺ ሂብካ ርብዒ ኩንታል ትዕድግ። መቐነይኻ ቆልዓ ዘይብልካ፣ እዚ ሕጂ እንዳተታተኹም፣ እንዳተታተኹም፣ እንዳተወለድኩም ምስ ከድኩም ግን ኣብ ኩንታል በፂሕና። ርብዒ ንሽምት፣ ወርሒ ከማን ኣይንበልዖን። ሓንቲ ርብዒት፣ ሓንቲ ርብዒት እኽሊ ናብ ኣስመራ ሕርካም ነይራ፣ ዕፉን፣ ስርናይ፣ ስገም። ካልእ መሸላ እዚአን ሕርካም ንርብዒት ሓሙሽተ መለሊኽ ይበሃል እቲ ዝስፈሮ ዝነበረ። ሪኢኻ? ከከም ዓቕሙ ገይሩ ይነብር ነይሩ ሰብ። እዛ ናይ መንግስቱ ሃይለማርያምን እዛ ናይ ሕጅን ኣብኢኻ እሞ እንታይ እሞ ክኸውን፣ እንታይ ክዓብስ? ጉርብትና ከመይ ነይሩ? ጉርብትና? ጉርብትና ደኣ ጽቡቕ። ይህባ፣ ጣይታ ዓጺፍና ንበልዕ፣ ጣዕታ ዓጺፍና ንህበን። በርበረ ደለክን ንብል፣ ብበርበረ ንለቓቓሕ። ክንደይ ጽቡቕ ነይሩ። ጨው ደለክን፣ በርበረ ደለክን፣ ስጋ ምነጥሕን፣ ሽሮ ደለክን ንበሃሃል ነርና። ሎሚ ሓው ዶ ጽሕር ደሎ እዩ ደኣ እሞ። ሎም ዳ ብዙሕ ተቐይሩ ስለ እሞ ዘሎ። ስለዚ እተን መሓዙትና ምሳና ዝዓበያ ግን ገዛና ክንቅይር ከለና ዕዳጋ ሓሙስ ኢና ነርና። ካብ ዕዳጋ ሓሙስ ክንቅይር ከለና ሲ እተን ናይ ሓንቲ ገዛ ዝነበርናየን 7 ዓመት ጌርና። ኣብቲ ሓደ ገዛ ዝነበርናዮ ከዓ 7 ዓመት ጌርና። እንዳ ኢማን 7 ዓመት ጌርና። እንዳ ኣቦኻ ገዝሀ 7 ዓመት ጌርና። ካብኡ ከምዚ ወራድ መርዓ ድየን እንታይ እየን ደኣ እዚአን ደኣ እዚ ስጋታት ተገዚኡ ዘሎ ክብላዕ እንዲ ይብሉኒ እቶም እምባየ። እምባየ ካሕሳይ እዞም ሓዋዊ። ደሓን ደሓን ግደፉ ከምፅኣላ እየን ፈሊጠን እየን መፅየን ዘለዋ። እቲ ኣዋዛኣን በርበረን ክበልዓ ኢለን። ብልዖ ብልዖ እብለን። እቲ ስዋና ስኻይእተን ኣብቲ ደገ ውዒሉ። እዚኣተን መፅየን ንፅብሒቲ ከዓ ከምኡ ድበሎ ከዓ ኣብ በገልግለን መሊአን ከዓ መፅየን። በገልግል ብመሶብ እንጀራ እዩ ዝብፃሕ ነይሩ ቀደም። ሎሚ በሎ። ሕጂ ማማ ሓዳስ ከዓ ምሳት ሕዝ ኣቢልክን ከምኡ ናይ ጉርብትና ገለመለ ዝነበረ ህይወት ከዓ ብኣኽን ወገን ከመይ ነይሩ? ንሕና ኣብዚ ኣብ ናይ ኣስመራ ዝነበረ ማማ ዛረብ ዘላ ኣብቲ ዝነበርክኖ ኣብ ናይ ከተማ ጉርብትና ከመይ ነይሩ ማማ ሓዳስ? ኣብ ዝነበርክዎ ናይ ጉምሩክ ሰራሕተኛ ኣምሓሩ ነሮምና፣ ዝተረፉ ዓረብን ሶማልን እዮም ጎረባብትና። ስለዚ ኣነ ሰሪሐ ስለ ድኣቱ ምስተን ኣንስትስ ብዙሕ ርክብ የብለይን። ከምዚ ሰብሰባ ሓዘን ክኸውን ከሎ ኸይድ፣ ገለ መርዓ ከመርዑ ከለዉ ይኸይድ ከም ሰበይ ምስኣቶም እምበሪ ጎረባብትና ፅቡቕ እዮም ነይሮም። ጥዑማት ኣስላም እንተደይ ነውኒውካዮም ኣይንውነውን እዮም። እዞም ሶማል ጎረባብትና ዝነበሩ ደሞ ብጣዕሚ ጥዑያት እዮም ነይሮም። እሱ መንደፈር በርከ ኣቦ ደቀይ ናይ ባቡር ሰራሕተኛ እዩ ነይሩ። ገዛ ናይ መንግስቲ እዩ ነይሩና። ሕጂ እዚ ክመፅእ ክደሊ ከለኹ እየ ነገር ከይደልይዎ እንተን ደቀይ ገዲፈየን ስለ ዝኸይድ ኢለስ ገዛ ቀይረ ኣብቲ እንዳ ማርያም ግቢ ኣቲና እምበሪ ብጣዕሚ ፅቡቕ ገዛ እዩ ነሩና ማለት እዩ። ፅቡቕ ሓዳር ነሩኒ፣ ጥዑም ሰብ ነይሩኒ ምሳይ። ግና እግዚኣብሄር ፍቓዱ ኮይኑ ልዒልዎ ወሲድዎ እምበር ፅቡቕ ሓዳር እዩ ነሩኒ። ደቀይ ከም ድዕብየሉ ሲ ይተኣማመን ነይረ። በይነይ ምስ ኮንኩ ከማን ኣይከበደንን፣ እግዚኣብሄር ይመስገን። ናተይ ኢለ ሒዘዮ በቃ። እምበር ጎረባብትና ኩለን ጥዑማት እየን ነረን። ሶማልን ዓረብን ኣምሓሩ ደሞ ነሮምና ፊት ንፊትና ናይ ጉምሩክ ሰራሕተኛታት። ፅቡቕ ኣሕሊፍናዮ። ከም ደይሕለፍ የለን መቸም ሓሊፉ። ኣብኡ ሓደ 20 ዓመት ተቐሚጠ ማለት እዩ ኣብታ ገዛ። ካብኡ ሲሳይ ንፍራንስ ክትከይድ ትደሊ ኮላ እየ ኣነ ገዛ ቀይረ ንፍራንስ ንክወስዳ ናብ ሓደ ሓደ ዓዲ ንኣፍሪካን ክትምለስ እያ ምስ በሉንስ ነዚአን ዝወስደለይ ስኢነስ እንደገና ደሞ ንኣፍሪካን ክትምለስ ንኣፍሪካን ሲ ትምለስ እያ ሲሳይ ጓለይ። ብ7 መዓልቲ ቪዛ ገረ ናይ ፍራንሳዊ ቪዛ ገረ ኣነ ንፍራንሳ ኣትየ። ንሲሳይ ጓለይ ምእንታን ከይትምለሰኒ ናበይ እዮም ክወስድዋ? ነርሲ እያ። ናበይ እዮም ክወስድዋ? ንሲሳይ ንጅጅጋ ንውጋዴን ሕሙም ክተልዕል ምዉት ክተልዕል እዮም ክወስድዋ። በርከ ነርሲ እያ። ስለዚ ዎ ነርሲ ኮይኖም ናበይ ከ እዮም ክትወስድዋ ተልኮ ነቲ ፃዕዳ ሲ ንጅጅጋ ወይ ንውጋዴን ክትከይድ እያ ኢሉኒ። ንውጋዴን ክትከይድ በል ኣነ እግሪ ደይብለይ ደመሲሉካ እዩ። ደሓን በል ኢለ ከይደ ቪዛ ገረ ናብ ጓለይ ከይደ ጓለይ ሒዘ ደሞ ንዓዲ እንግሊዝ ኣትየ። እና ስለዚ ከምዚ እዩ ነይሩ ተኣሽሞና። እዘን ክልተ ደሞ ጣልያን ናይ ጣልያን ዝድመተ ጳጳስ ኣብ ዓመት ሓደ ግዜ እኮ ኣብ ኩሉ ዓዲ ቆልዓ ዕድሚ ዓዲምዎን ነይሩ ንሲሳይና ንኣበባን ንኣስልና ንኣበባን። እሳተን ኣነ ዓዲ እንግሊዝ ክኣቱ ከለኹ እሳተን ደሞ ፍራንስ ኣትየን ተመሊሰን መፅየን። መንገዲ እቲ ሕጂ ክፍቲ እዩ ነይሩ። ንዕነ ክብለን ምኽኣልኩ ግናሲ ገዛ ንዝገዲፈዮ ድመፅእ ንብረትሲ ገዛ ንብረተይ ከ ከመይ ክኸውን? ተመሊሸ ኣነ ኣይ ኣብዚ ዓዲ ኣትየስ ተመሊሸ ደቀይ እትየ እንደገና ክምለስ ንኣፍሪካ እዩ ሓሳበይ ነይሩ። ግን ኣይኮነን። ደቀይ ደሞኒ በቃ ምስ ከበደኒ ንዕነ በላ ኢለየ ንዕድመ ንዓዲ እንግሊዝ ደሞ ደቀይ ደሞ ኣረኪቡኒ። ክብሪ ይስፋሕ እግዚኣብሄር መስገን። ክንዲ ኣርባዕተ እያ ተጠጣዕ ዓዶም እና ከምዚ እዩ ነይሩ። ፅቡቕ ኑሮ ነሩና። ጥዑም ከይበልካዮ ጥዑም ይሓልፍ ግና። እዋ፣ እዋ፣ ናይ ብሓቂ። ኣቶ ታደሰ ነታ ብድሕሪ ስዒባ ትመፅእ ሕቶ ኣላ፣ ምስ ግዜ ንኸይድ ስለ ዝኾና ሕጂ። ኣቶ ታደሰ። የቐንየልና። ሰማዕ ኣለኹ ድየ? እዋ፣ እዋ። መቸም ዘይፅገብ እዩ፣ ዘይፅገብ እዩ። ኣነ ብዙሕ ስታይ ገብር ሓንቲ ጥራይ ወይዘሮ ሓዳስ ንኩሎም ኣኪብክንኦም ብጣዕሚ ደስ ጥራይ ድሓር ኣብ መጨረሻ ክትነግራኒ ኢኽን። ኩሉ ሓልፍ ድሙ ኣበይ ይህሉ? ንሱስ ኣብዚ ኣብ ወፃኢ እንተዝመፅእ ነይሩ ብቲ ድሙ። ክቡራት እዮም ደማሙ ኤሮጳ ትርእዮም ኣለኺ። ኩሉ ሓልፍ ግን ዓዲ እንግሊዝ ኣይረኣየን ገለ እዚ ኩሉ ፅቡቅ ተግባራቱ እሞ ኣብ መጨረሻ ክትነግርኒ ኢኺ። ደሃዩ ማለት እዩ። ደሃዩ ልዕሊ ሰብ እዩ። ንኩሉ ኣባል እታ ሕብረተሰብ ሰብክን እዩ ነይሩ። ብዝኾነ ብዛዕባ እቲ ጉርብትና ሳሙኤል ብጣዕሚ ፅቡቅ ሓቲትካ፣ ናይ ክልቲኤን መልሲ ከዓ ንሪኦ ኣለና። ኣብቲ እዋን እቲ ፀገም ከም ዘይነበረ ናይ ባሕሪ ነጊረናና ወይዘሮ ኣምለሰት፣ ወይዘሮ ሓዳስ። እቲ ዋጋ ዋላ ሓንቲ ፀገም ኣይነበረን። ከምዚ ሎሚ ይኮነን ትሰምዕዎ ኣለኹም። መዓር ኬድካስ ብነፃ ንበረኻ ከይደን ሰስሓ ሒዘን ምለሳ። ስምዕወን ብሕርካም ጎረባብቲ ጨው ትልምን በርበረ ትልምን ሓንቲ ፀገም ኣይነበረን ብላና ኣለዋ። ፈፂሙ ሓደ ፀገም ኣይነበረን ብላና ኣለዋ። ፅቡቅ ከይበልካዮ ፅቡቅ ሓልፍ ሓቅኽን እያ። ግን ኩሉ ብፍላይ ከዓ ወይዘሮ ሓዳስ ብዕራይን ዘርኢ እንተለካሲ ናይ መን መሬት ከማን ኣይትብልን ከም ዝረኣካ ህዝቢ እውን ረኣይዎ። ኣብ ትግራይ ነርኪ ኣብኡ ወፊርኩም ፀባ ከብቲ ኩሉ ብነፃ ባዕልኻ ብጉልበትካ እሞ እዚ ከዓ ብጣዕሚ ፅቡቅ። እቲ ኣብ ገጠር ዝነበረ ሕብረተሰብና ባዕሉ ነብሱ ክኢሉ ይፀግብ ነይሩ። ሽግር ኣይትፈልጥ፣ ሽግር ከይፈለጥክን ዓቢኽን ብፀባ ብምዓር ከምኡ ስለ ዝኾንክን ከዓ ኣብዚ ነብስኽን ንሪኦ ኣለና ማለት እዩ። ናይ ሽዑ ክሳብ ሕጂ ንሪኦ ኣለና ትወስ። ስለዚ ከምኡ ግበረለን በዓል ዘን ደቅኽን ከምኡ ግበረለን ጎሚና ንብል። ስለዚ ኣይፅገብን እዩ፣ ግን ናይ ግድነት ኣብቲ ክንሰግር ኣብታ ሳልሰይቲ ሕቶ ምስቲ ግዜ ሕጂ ናብ ስደት ኢና ክነምፃክን። ሕጂ ዓቢኽን ኢኽን ነጊርክናና፣ ተመርዒኽን ወሊድክን ደቅኽን ኣዕቢኽን ደቅና ወሊዶም ሕጂ ወሊዶም ሕጂ ኣትን ኢና ሕጂ ብትዕብየት ኣብ እዋን ናይ ስደት ናብራ ርኢኽኖ ኢኽን። ካብቲ ዝዓበኽናሉ ፍሉይ ዝኾነ መቸም ባህሊ ልምዲ ዝተፈላለየ ብዙሕ ነገር ርኢኽና ኣለኽን፣ ብዙሕ ነገር። ሕጂ ካብታ ዝተወለድክና ናብ ስደት ምስ መፃኽን እታ መጀመርያ ወይዘሮ ሓዳስ ናይ ጅቡቲ ነግርና ኢኺ፣ ነግራና ኢኽን። ወይዘሮ ኣምለሰት ከምኡ ናይ ፈረንሳ ናይ ዓዲ እንግሊዝ ብዙሕ ክትነግራና እንዲኽን። እንታይ ፍሉይ ነገር ፀኒሑ ግን ካብቲ ቁሪ ጀሚርካ፣ ካብቲ ገፆም ጀሚርካ፣ ካብቲ ሕብሮም ጀሚርካ፣ ኣብቲ ኣፍሪቃ ካልእ ትርኢ ፀኒሕካ፣ ኩሉ ኣከዳድንኦም ኣብ ብዙሕ ነገር ኣጋጢሙክን እንድዩ። ስለዚ እቲ ትዝክርኦ ትንክፍ ትንክፍ ኣቢልክን ንገራና። መጀመርያ ወይዘሮ ኣምለሰት። እወ መቸም ዝዛረብዎ ፅቡቅ እንድዩ። እንታይ ይብሉ ኣቦታትና? እምኒ ትለድ ይብሉ። እታ እምንስ እምኒ ትለድ። እታ እምኒ ክትወልድ ኣይኮነትን፣ እንታይ ደኣ ክትፍትኖ ማለት እዩ። ተወሊዳስ ክትፍትኖ ናይ ወላዲ ነገር ማለት እዩ። ሕጂ ኣነ እቲ ታሪክ ህይወተይ ናይ ደቀይ እንተ ደኣ ኮይኑ ከዓ ዕድለኛ እየ። ሓንቲ ቆልዓ ደኣ ኣላ በረኻ ተሪፋትኒ፣ ዛህራ ጠፊኡኒ ዘሎ እምበር ካልኦትሲ ኩሎም ጠሊቖም ከም ብሩር ተሓፂቦም ወፂኦምለይ። ምስ ወፁለይ ከኣ ኣዴና ተድልየና እያ፣ ኣዴናስ ክናብያ ኢና፣ ኣዴናስ ኣብ ዘቐመጥናያ ንሕና ክትቅመጥ እያ ኢና ኢሎም ኣምፂኦምኒ ደቀይ። ብዛዕባ ንሱ ተኾንኩም ኣነ ኣቦኦም ደኣ ደይረኸቦ እምበር ኣብ ከናዳ ከይደ፣ ዓዲ ጥልያን ከይደ፣ ስዊድን ከይደ፣ ደቡብ ኣፍሪቃ ከይደ፣ ዋሽንግቶን ዲሲ ከይደ፣ ታሪክ ህይወተይ ክነግረኩም እንተ ደኣ ኮይነ ናተይ ታሪክ ኣይውዳእን እዩ። ከምቲ ዕድመ ሂቡኒ ዘሎ ከዓ ኣንትን ተኣርያ ቦርቶ ክስቀላ ከለኽንሲ ከመይ ከመይ ጌርክን ትሳገራ ብላኒ። ብጥበቡ ብጥበቡ ንኣምላኽ ብጥበቡ ሓደ ፃዕዳ ድያ ዋላ ሰብኣይ ድያ ዋላ ሰበይቲ ብጥቓይ ኮይኑ ኣበይ ኢኻ ትወርድ ኢለ እታ ፓስፖርተይ ኣብዛ ኢደይ ሒዘያ ዝመፅእ ከምዚኣ ገይረ የርእዮም። ደሓር ኮፍ በሊ ኮፍ በሊ ይብሉኒ። ኮፍ ይብል። ኣብታ ዝኣተኽዋ ምስ ኣተና ምሳይ ዝኣትዉ እንድሕር ኮይኖም ኣብኣ ኮፍ ኢለ ፅበ ይኣቱ። ዕድለኛ ኣነ። ፃዕዳ የኽብረኒ፣ ሓበሻ የኽብረኒ፣ ዝኾነ ሻሃይ ሚለናይ ዝሓለፈ የኽብረኒ። ኣነ ከዓ ባዕለይ ክብላ ነፍሰይ ከዓ ኣስላማይ ኣይብል፣ ክስታናያ ይብል። ብሓደ ባሕሪ ስለ ዝዓበና ንዓይ ኩሎም ኣሕዋተይ ስለ ዝኾኑ ኩሎም በጀካ በዓል ጸጋ ዓይኒ ክትደፈን ዝበለኒ ሰብ የብለይን። ኣለዋ እምበር የብላን ከዓ ድብለኒ ሰብ የብለይን። ዋላ ደቂ ሕጂ እዚ ምሳይ ተጎዝጒዙ ንህለ እዚ ምሕሳስል ደንዲ እዚ እንታይ ኢለ ወለድኮ ኢለ ተጸሊለ። እንታይ እዚ ካስኻሲ እንታይ እየ ገይረካ ነይረ ክብል ምስቲ ሰባት እማ ኣነ ድየ ጠፍጢፈዮ? እማ እስኻ ወ ጠፍጢፍካ ኢልና ንበኣስ። ግን ሕጂ ወዮ ንእሶም ኮይኑ ንጉሶም ይብሉ ኣቦታትና። ምሳሌ ኣሎ። ወዮ ንጉሶም፣ ወዮ ንእሶም ሲ ኮይኑ ንጉሶም። እዚ ከዓ ተመስገን ፈጣሪ ካብዚ ኩሉ መዓት፣ ካብዚ ኩሉ እሳት፣ ካብዚ ኩሉ ሓዊ ወፂኦምለይ ንዓለም ርእያ። ኣነ እሞ ዝተመስገንኩን ዝተባረኽኩን ሰብ እየ። ተመስገን እየ ዝብሎ ንኣምላኽ 100 ግዜ። ጸሎተይ ሳላ ዝወለድኩ ክልተ ግዜ የሩሳሌም ከይደ፣ ዋልድባ ከይደ፣ እንጦጦ ከይደ፣ ዓለም ብምሉኡ ርእየ ስለ ደቀይ ክብል። ሕጂ ኸዓ ኣብዚ ዓዲ ከዓኒ፣ ዕፉን ብሽፉኑ ብሉ፣ ዕፉን ብሽፉኑ ደኣ ክንገብሮ እንተኮይኑ ዕፉን ብሽፉኑ እምበር ክንደይ እኳ ጽቡቕ ግን እታ ሕለፍ ተመሓለፍ ስለ ዘየላ ግን ዕፉን ብሽፉኑ ኮይናሃና ኣላ እምበር ጽቡቕ ኣለና። እንድሕሪ ዕቂልካ፣ እንድሕሪ ጸጊብካ፣ እንድሕሪ ውላድካ ኣልዩ ምሳኻሲ ዓዲ ማለት ውላድካ እዩ። ዓዲ፣ ዓድኻ ክትብል ከለኻ ውላድካ እዩ ዓድኻ። ውላድካ ዓድኻ ስለ ዝኾነ ግን ሕጂ ከምዚ ተጎዝጒዘ ኣብ ቅነ ቀይ ኮፍ ክብል ከለኹ እቲ ዓደይ ኣይረኣየንን እዩ ኣነ። ኣነ ኣብቲ ዓደይ ተዝጸንሕ ግን እንታይ ኮን ይገብሩ ህልዉ? ንሳቶም ከዓ ኣዴናስ እንታይ ኮን ትገብር ትኸውን ምበሉ። ንሱ ኣየበለንን ፈጣሪ። ከምቲ ተዓባብየይ ብርሕስቲ ተወሊደ ስድራይ እንታይ ይብሉኒ? ገሊኦም ካብ ኲናት ጥልያን፣ ገሊኦም ካብ ኲናት እንግሊዝ፣ ገሊኦም ካብ ገሎም በሉ ሕጂ ኣምለሰት ነውፅኣላ። ኩልና ተኣኻኺብና ኢና ሓወቦታተይ። ካብ ዝነበርናዮ ውትህድርና ተኣኪብና ኢና። ኣምለሰት በልዋ ኢሎም፣ ኣምለሰት ኢሎም ንሳቶም። ብታሪኽ ይወጥ እዩ፣ እቲ ናተይ ሽምሲ ብታሪኽ ይወጥ እዩ። ሕጂ ንኩሎም ከዓ ኣነ ነባይቶም፣ እቶም ስድራይ፣ ነቶም ዓፅመ ስጋይ ናይ ኣደይ፣ እቶም ዓፅመ ስጋ ናይ ኣቦይ፣ እቶም ዓፅመ ስጋ ናይ ሰብኣየይ ከዓ ነባይቶም ኣነ፣ እቶም ሓወቦታቶም እዞም ቆልዑ ኣይትሸገር ብሉኒ። እዚ ግዜ ፅገም፣ ግዜ ደርጊ ሓሪሶም፣ ሓፊሾም፣ ሓሰሮም ኣቐሚጦም እኽለይ ንዓይ ይብሉኒ ነይሮም ትግራተይ። ሕጂ ብክልተ ኢድካ ኣይትብላዕ ትበሃል መፂኻ፣ ወይ ክልተ ኢድካ ወይ ሕርሻ ናይ ዓዲ ተሪፉ ወይ እቲ ዓዲ ፈሪሹ ከም ዝብለኩም ከዓ ኮለል ኢልና ከዓ ኣብዚኣ ምስ ደቅና ተኣኪበ ምስ ደቀይ ኣለኹ ተመስገን ፈጣሪ ይብል። ከምኡ ግርም። ናተይ ዕድልሲ ንኩሉ ይሃቦ። ኣሜን፣ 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 ማማ። ሙሉእ ኤርትራ ራህዋ ፍጠረሉ። ኣሜን፣ ኣሜን። ሕጂ እንታይ ቁሩብ ክትንክፋለይ፣ ኣካዳድና ከመይ ረኺብክኖ? ቀይርክን ዶ ኣካዳድናኽን ወይ ከምታ ናይ ዓድና ድዩ ኣካዳድና? እቲ ኣመጋግባ፣ ቀደም መኣዲ፣ ኣብ መኣዲ ትበልዓ ነርክን ኣብ ዓዲ ተባሪኹ፣ ተቐዲሱ። ኣብ ዓዲ እንግሊዝ ምስ መጻኽን ከ እታ መኣዲ ኣላ ዶ? ወይ ከምታ ፍሉይ ጸኒሕኩም? ነበረታ። ኣላ፣ ግርም። ከምታ ምስ ሰብኣየይ ምስ ደቀይ ኮይነ ዝበልዓ ነበርኩ፣ ከምኣ ዝበልዕ። ኣነ ቅጫ በልዕ፣ ንደቀይ ቅጫ ስንክተሎም፣ ንደቀይ ሕምባሻ ናይ ዓድና ዝሕምብሸሎም ክመፁ ከለዉ እንጌራ ናይ ዓድና ኢና ንበልዕ። ኣነ ንክዳነይ ኣይቀየርኩን። ብጣዕሚ ከዓ ጥበብ ከዓ ነይሩኒ፣ ኢደ ጥበብ እየ። ክሰፊ ጉየኒ፣ ክፈትል ኣየጉየኒ፣ ቆልዓ ክሓዝል ኣየጉየኒ። ኣይ፣ ዋላ ሕፅቦ ይፅግመኒ፣ ኣይፅግመኒ። እኔ እንድዒ ነብሰይ ብረተይሲ እንታይ ዓይነት ሓፂን እዩ ዝናትኪ ብረት ይብለኒ ነይሩ ዝበዓል ገዛይ። ኣብ ሳመር ገለ መለ ሓፂር ስረ ገለ ትገብር ኣሰኢላትካ። ዋይ! ሕሶት። መዓር፣ ማማ ምለሰት፣ እዚ ኩሉ ናይ ባሕሪ መዓር ሒዝኪ በሊዕኺ እንዳ እሞ፣ እዚ ኩሉ መዓርን ጸባን መዓር ተበሊዑ ሓቂ ሓይሽ ተበሊዑ። ንሱ እዩ ዝሕግዘክን ዘሎ እምበር። ኣብ ነፍሊቆስ ቁሪ ናይ ቁሪ ክትነግርዮም ንቁሪ ሩብሳ ደኺማትካ ቁሪ ገለ ሃበን ገይርዮም ናይ ቁሪ። ኣብዚ ናይ ሳዕዲ? ዋ፣ ናይ ሳዕዲ ዳ እሞ መፂና እምበር መፂኦምና። መፁና ከለዉ ገፍጊፎም ከይዶም። ያ። እዚ ንዚ እንተበልና ሕጂ ሳግላ ብላዕ ኣይትቕላዕ እያ። ካይቀላዕካ ብድፉን ግን እቲ ኣብ ከብድና ዘሎ ጨጎራ ምወፀ ግን ሳግላ ብላዕ እሞ ኣይትቕላዕ። ወይ እቲ ሳግላ ንሓሰኻ እንዲ ደፅንሕ ሕጂ ና ቀሊጥካ ኣይትበልዖን ሓሰኻ ስለ ዘፅንሕ። ብጣዕሚ ፅቡቅ ምኽሪ ናይ ኣዴታትና። እወ ኣነ ዕፉን ብሽፉኑ ክትብላና ከለኽን ብዙሕ ነገራት ኣለዎ። ነቲ ሰማዒ ባዕሉ ይኽፈቶ እዩ ትብላና ዘለኽን። ሳግላ ብልዓይ ተቕላዕ ትብላ ኣለኽን ባዕሉ እቲ ሰብ ይፈትሾ እምበር ብዙሕ ኣብ ኤውሮጳ ዘሎ ሰብ ብምሉእ ኤውሮጳ ዘሎ ሲ ኢለኩም ሳግላ ብላዕ እሞ ኣይትቕላዕ። እዚ ኢኻ እቲ ናይ ብሓቂ ካብ ምህሮ ኣእምሮ ንብሎ ካባኻትክን ክንመሃሮ ንደሊ። ካብቶም ለባማት ዓሌት ኢና ተፈጢርና። ብዓሌቶም እቶም ስድራና ምሁራት እዮም፣ ለባማት እዮም፣ ካህናት እዮም፣ ሰብ ቢዘን እዮም። ስለዚ እንጣጢዕ እንተበልዑ ንሳቶም በፅቢፆምሲ ነቲ ብራሕ ገዲፍና እቲ ፆም ኣርባዓስ ነቲ ናቶም እንጣጢዕ ንጥምት። እታ ስጋ ከዓ መኒናያ ከዓ እታ ሰሳሓ ከዓ መኒናያ። ስቕ ኢልና ንበልዓ ኩሉ ግዜ ፀልጠል ኣቢልካ ኢኻ ትውዕል እምበር ንሓደ መዓልቲ ንክልተ መዓልቲ እያ። ሕጂ ንሕና ቅጫ ገይሮም እንጣጢዕ ገይሮም ተበልዑ እዞም ወለድና እንታይ ሰይ እንጣጢዕ ንዓቶም በልዑ ኣለዉ ንዓና ከዓ ፀባ ክስተይኦ ብራሕ ክስተይኦ እዚ መዓር ከዓ ልምፆ ብሉና። ኣይንደልየሎም ናይ ንበልዑን ኢና ንብል ነርና። ሎሚ ርኢኹም ካብትዎም ናብትዎም ሓርኪምካ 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 መዓር ወለል ኣቢልካ ኣውፂእካ ቅጫ ኣውፂእካ ኣብቲ ቴኖና ሒዝናዮ ንኸይድ ነርና። ወይባ የለ ሕጂ ሓንሰ የለ ቆልቋል የለ እንታይ ኣለ ሕጂ እንታይ ኣላ? መሰታና እዩ ነይሩ ትኦ መሰታና እዩ ነይሩ ምሳና ከዓ ኣሪጉ የለን። ብሓንሳብ መካየድ ከም ዝነበረ ጥራይ ዝወለዶ ንሕና በዓል ሲሳይ በዓል ሳሚ ካልኦት ከዓ ኩሎም ማለት እዩ ከም ዝነበረ ክንፈልጥ ኢና ንዕድመክን ዘለና። እቲ ዝነበረ ክንሰምዕ ካባኻትክን ክንመዓድ ክንምከር እንዲና። ንሱ እዩ እቲ ቀንዲ ከም ዝነበረ ኩሉ ትነግራና ኣለኽን እሞ ወይዘሮ ሓዳስ ከ ኣብ ስደት እንታይ ሓድሽ ነገር ኣጋጢሙኪ? ኣብ ኣከዳድናኺ ቀይርኪ ዶ? ኣብቲ ዓዲ ዝነበርክዮ ኣብ ጅቡቲ ምስ መጻኺ ከምቶም ደቂ ፈረንሳ ምስ ረኣኽየን ክምሸጣ ክኩሓላ ሳእነን ክቐያይራ ከመይ ነይሩ? ቀይርኪ ዶ? ኣብቲ ናይ ገጠር ነጊርክና እንዲኺ ጫማኺ ጌርኪ ኩሉ ነጊርክና። ሕጂ ብቲ ምስተን ፈረንሳውያን ምስቶም ኣዕራብ ሶማል እንተ ኣከዳድናኺ ቀይርኪ ዶ? መሊስኪ ከዓ ኣብ ዓዲ እንግሊዝ ፈረንሳ እውን ኩሉ በፂሕኪ ኢኺ ኣብኡ ኸ? ማማ መሰት ሙሉእ ዓለም እየን በፂሐንኦ። ንስኽን እውን ኣይገደፍክንን ኩሉ ኤሮጳ ኢኽን ቂድመና ኢኽን ኩሉ ርኢኽንኦ። ቂድመና ኤሮጳ ርኢኽንኦ እሞ ንስኽን ከዓ ንገራና። ኣይቀየርናን። እንዲያውም ዝነበርናሉ ዓዲ ነዊሕ ክዳን ከም ኣዴታትና ኢና ንኽደን። ስረ ምኽዳን የለን ኣብ በዓል ጅቡቲ። ከምኣተን ድሪዕ ብጎጎራ ገርካ ነፀላ ተኸዲንካ። ኣነ እንዲያውም ኣስላመይቲ ድያ እዮም ድብሉኒ ኩሉ ግዜ ሻሽ ነፀላ ኣብ ርእሰይ ኣይገድፍን እየ። ርእሰይ ስኸፊተ ክኸይድ ኣይግደልን። ልክዕ ቤተክርስትያን ዝኸይድ ዘለኹ ኮይኑ ይስማዓኒ። እና ስለዚ ኣብኡ ይቀየርናን ኣብዚ ደሞ ምስ መፃና ደሞ ናብታ ናይ ኣዴታትና ተመሊስና። ሽፎንና ንኽደን፣ ዝርያና ንኽደን። ሕጂ ደሞ እንዳዓበና ስለ ንኸይድ ዘለና ኣብ ቆማጥም ማጥም ኣብ ቆማጥም ኣይተኸደናን። እዎም ንእሽቶና ከለና ተኸዲንና ንኸውን ተኸዲንና ግናሲ ኣብዚ ዓዲ እስላም ገለመለ ምስ መፃና ግና ኣይተኸደናን። ሓፂር ክዳን ዝበሃል ከማን ጉሒፍናዮ እምበር ኣይተኸደንናዮ። ኣይክደንን እዩ ደሞ ክልክል እዩ። ኢታት ሓፂር ክዳን ተኸዲንካስ ሓበሽያ ስለ ድብሉኻስ ተኣሽሙ እዩ። እና ኣብዚ ዓዲ ደሞኒ ያው ከም ናይ ቀደምና ዝርያና ተኸዲንና ሽፎንና ተኸዲንና ነፀላና ዘርጊሕና ንኸይድ ኣለና። ኣብታ ንፈረንሳ ካብ ጅቡቲ ንሲሳይ ትወስድያ ከይሰድዋ ንኣፍሪቃ ኢልኪ መፅየ ንሲሳይ ቀልጢፈ ንፈረንሳ መፅየ ኢልኪ ነርኪ ካብ ጅቡቲ ንፈረንሳ ሓቀይ? እወ እወ። ሽዑ እንታይ ክዳን ተኸዲንኪ መፂኺ ንፈረንሳ? ብነፋሪሲ ቁሩብ ምስቲ ዙርያኺ ከምኣ ዶ ወይስ ከመይ ንኤርትራ? ዝርያ ተኸዲነ መፅየ ዝርያ። ከምኣ? እወ ዝርያ ተኸዲነ መፅየ። ኣብቲ ናይ ትሬን ኣየር ክወርድ ከለኹ በቃ እቶም ሰብ ስቕ ኢሎም ይጥምቱኒ እቶም ፀዓዱ። እወ እንታይ እያ ተኸዲና? እንታይ እያ ተኸዲና? ነፀላ ገረ ተቆኒነ ዝርያይ ተኸዲነ እየ መፅየ። እሞ እንታይ ሰሚዕኪ ፈፂሙ? እዚ ፅቡቅ ኣለኹ? እወ ፅቡቅ ኣለኹ። እንታይ ድዮም ጥሙትን ዘለዉ ኢለ ወረ ነቲ ነብሰይ ነቲ ክዳነይ ሪአዮ። እወ። እንታይ ሰሚዕኩሞ ክጥምቱ ከሎ እዮም ኣፀጋም ዋ። ስለ ክዳነይ ድዮም ተገሪሞም ኢለዮም። ንክዳነይ ድዮም ወይ ነቲ ቁኖኺ ድዮም ነቲ እወ ማለተይ ተቆኒነ ፅባቐኺ መልክዕኺ ድዩ? ሽዑ መንእሰይ እንዲኻ ጅቡቲ መንእሰይ እኳ ኢኻ ሽዑ። እወ ብዙሕ ዓባይ ኣይኮንኩን ከምዚ ሕጂስ ኣይተባላሸናን። ፈፂምኪ ሕጂ እውን ኣይተባላሸኸንን። ኡይ ሕጂስ ተባላሽና ኣሎ እቲ እንዳለሓኽኩን ፅቡቅ ኣለኺ ማማ ሓዳስ፣ ፅቡቅ ኣለኺ። እዚ ኩሉ ፀባ ደቀይ እኮ ብላኒ እየን። እዚ ፀባ ስኤል ትሰትዮ ዝነበርኩ እኮ እዩ። ስጋዕ ሕጂ ስጋዕ ሕጂ ደኺምኒ ኢለ ይፈልጥ። ደቀይ ሕጂ ደኺምና ገለ ክብላ ከሎ እዋይ ሕቆይ ድብል ደኺመ ድብል ስጋዕ ሕጂ ስጋዕ ሕጂ። ከመይ ገይሩ? እቲ ቀንዲ መግቢ እንዲኽን ተመጊብክን፣ እቲ ቀንዲ ዘይተሓወሰ፣ እቲ ቀንዲ እንዲኽን በሊዕክን፣ እዚ ፈፂሙ ጋና ንሱ እዩ ዘፅንሓክን ዘሎ እምበር በዓል ሳሙኤል በዓል ንሕና ትርእዩና፣ ንሕና እኮ ነቕነቕ ንብል። ናትክን ዕድመ እንተትሪኦ ከሎም ዋ እንታይ ዶ ምገባ ኣሎይ? ስለዚ ብዙሕ ኣይቀየርክንን። ኣነስ ቁርብ ዘረባ ደልየ ነይረ፣ ገለ ቀሪብና እንተበልክን እሞ ኣይቀየርክንን። ኣይቀየርናን ኣይቀየርናን። ሓንሳእ ከስሕቀኩም ኣብዚ ትግራይ ኮለናሲ ብሪዳን ለምለምን ድበሃላ ጣል ነረናና። ቋንቋ ለምለምን ብሪዳን ድበሃላ ብስነ ስርዓት እየን ቋንቋ እዩ ድሰምዓኒ። ገዛ ከይዳ ኣለኹ ንዓናይ እንድሕር ኢለየን ካብዘን ኩለን ኣጣል ተሲአን ደድሕረ እየን ድስዕባ። እዛ ቅጫ ኣብታ በጎጎ እንድሕር ተተኺላ ፀኒሓኒ ኣልዕል ኣቢለያ ኣብ መንገዲ ንዕአን እንዳኮለስኩ ንዓይ እንዳኮለስኩ ንዕአን እንዳኮለስኩ ፍታ ደንበ ይበፅሕ። ሕጂ መን ኣትዩ ነሩ ገዛ እዩ ዝበሃል። ሓዳስ ዶ መፅያ ነራ እየን ድብላኒ። እታ ቅጫ ምስ ሰኣና እየን ዝዝክራ እንደለዋ ማለት በዓል ኣደ። እና ብጣዕሚ ብጣዕሚ ሓይለኛ ታሽሙ እየ ነረ፣ ውዒት እየ ነረ። ነተን ኣጣል ነው የብላኒ። ስጋዕ እንድሕራ ኮሊሰ ደየኮለስክዎንሲ ይደፍኣኒ። ይሃርመን ደሞ እሞ ሃሪመ ደሞ ምኩላስ ኣይገድፈኒ የኮልሰን። እታ ቅጫ ብምልእታ ወዲእናያ ንሕና ማለት እዩ። ክልተ ጣልና ኣነ ባዕለይ። ውዳ ጎረቤት እንድሕር ከይደ ደሞ ቅጫ ድሕር እየ፣ ቀስቲ ቅጫ እንድሕር እየ፣ ነታ ቅጫ ተነጣል ደሞ ደድሕር እየ፣ ዋላ እንዳ ጎረቤት ተኸድኩ እየ እንድኸዳ ምሳይ። እወ፣ ኣብዚ ኤሮጳ እንተሪኢኽን ሕጂ ኣጣል፣ ኣኽለ ከልቢ፣ ድሙ ይዛረቡ እዮም ምስ ሰብ ይረዳድኡ። ብጣዕሚ ብጣዕሚ ግርም። ቅድሚ እዞም ኤሮጳውያን በዓል ወይዘሮ ሓዳስ ብንእሽተኽን ከለኽን እቶም ኣጣል ይረዳድኡ፣ ትረዳድኣ ነርክን። ንረዳዳእ እወ። ምስ ድሙ፣ ምስ ከልቢ፣ ምስ ጤልዚ ሎሚ ኸዓ ሰብ ንሰብ እዩ ምርዳእ ስኢኑ ዘሎ ሓደ ቋንቋ እወ፣ ሰብ ንሰብ እንዳተዛረበ። ደሞ ምርዳእ ስኢኑ። ንስኻትክን ግን ምስ ጤል፣ ምስ ኣድጊ፣ ምስ ከልቢ ትረዳዳእ ነርክን። እወ፣ ብስነ ስርዓት። እወ፣ ትፈላለሳ መግቢ ካብ ዝዓቢ ጸጋ እንታይ ኣሎ እቲ ሃገርና? እዚ እቲ ሕብረተሰብና እሞ እቲ ዝሰምዕ ዘሎ ካብዚ ብዙሕ ክንመሃር። ምክንያቱ ሓደ ቋንቋ ንዛረብ ኢና ሎም ምርዳእ ስኢና ዘለና ትሪኣና ዘለኽና ሽንኳይ ዶ ምስ ከልብን ምስ ኣድግን ክንረዳዳእ ሲ ትሪኦ ኣለኽን ባዕልኽን። ግን እንታይ ኢኽን ኢልክን ኣነ ከዓ ኩሉ ብሽፉኑ ኢልክን ሕልፍ እንዲኽን ትብልኦ ዘለኽን ትልቦናኽን ከዓ ኣይ ኣብኡ ከለኽን ሳግላ ብላዕ ኣይተቕላዕ ኢልክን ኣና ኢኽን ካብ ዝዓቢ ነገር የለን። ንሕና ኣይነውፆን ኢና ትጉድኩም ግን ዕፉን ብሽፉን ባዕልኹም ሃሰስ በልዎ ኢልክን ኣና እሞ ዓቢ ስራሕ ገዛ ሒዝና ኣለና፣ ብዙሕ ክንመሃር ኢና። ስለዚ ቀጻሊ ናብ ሳሚ ሓወይ ቁፅሪ እታ ቀጺላ ዘላ ናባኻ። እወ፣ ብጣዕሚ ኢና ነመስግን ማማ ሓዳስ፣ ጽቡቅ፣ ጽቡቅ፣ ማማ ጽቡቅ ኣለኽን። So far so good ይብሉ እዚኦም ፃዕዲ ተረኸቡ። ብጣዕሚ ደስ ዘብል መደብ። ሰሚዕናዮ ደይንፈልጥ ንሰምዕ ኣለና ገለገለ ግን፣ ጽቡቅ እዩ። ሕጂ ማለት ከም ዕድመ ሰብ ጸጋ፣ ምስ ዘለክን ዕድመ ደቅኽን ኣዕቢኽን፣ ደቂ ደቅኽን ርኢኽን፣ ኣለኽን ኣብዚ ሰዓት እዚ። ብሓፈሻዊ ሲ ኣዴታትክን ርኢኽን፣ ኣስኽን ኣዴታት ኮንክን፣ ደቅኽን ኮላይ ኣዴታት ክኾና ትርእየን ኣለኽን፣ ኣዴታት ኮይነን። ሕጂ እስኽን ኢኽን ኣብ ማእኸል ስለ ዘለኽን ኣብ መንጎ ኣዴታትክንን ኣብ መንጎ ደቅኽንን ሓደሽቲ ኣዴታት ነደሲ እታ ኣደ ትበሃል ከመይ ትገልጻ? ኣደ ክትበሃል ከላስኒ በዴታት ክትግለጽ ከላስ እንታይ ማለት እያ? ወይ ከዓ ብኸመይ ክትገልጻ ትኽእላ? ኣደነት ብኸመይ ክትገልጾ ትኽእላ? ካባኽን ክንሰምዖ ስለ ዝደለና ደስ ንበለና ስኽን ክተትነግራና ማለት እዩ። ኣደ ደኣ እሞ ኣደ እንድያ ካልኣይ ዶ የብላ? ኣደ እኮ ካልኣይ የብላን። ንውላዳስ ካልኣይ የብላን። እሞ ከመይ ትገልፃ ማማ ሓዳስ ኣደ? መግለፂ እምበረይ ኣደ ደኣ ፈሊጥና ኣለና እንዲና። ሕጂስ ነደስ ኣብርህ ኣብላ ማለትሲ ኣደ ክትበሃል ከላስኒ ሕጂ ኣብዚ ዘለናዮ ግዜሲ ናይ ኣደ ታራ ዳርጋ እተን ኣዴታት ገለ ገለ ሉዝ እናገበሮ መፃ ኣለዋ። ገሌን ንፉዓት እየን፣ ገሌን ከዓኒ ይጠፍአን። ከምዚ ከማና ማለት ገሌና ንፉዓት፣ ገሌና ከዓ ጠፊእና ዘለና ከምቶም ኣሰብኡት ማለት እዩ። ሕጂ ነተን ኣዴታት ኮላስ ኣደስ ኣደ ትበሃል እንታይ እዩ ዘሎ ናይ ኣደ? ኣደስ ከምዚኣ፣ ኣደስ ሓላል እያ፣ ኣደ ፈቃሪ፣ ኣደ ንደቃ ትገብሮ ሳክሪፋይስ ወይ ከዓኒ መስዋእቲ ትገብሮ ነደ ኢልክንስኒ ገለ ካብቲ ዝገበርክኖ መስዋእትታት ካብቲ ኩሉ ነገራት ብዓቕምኽን ማለት ግለፅኣ ነደ። ኣይኖ ከባድ እያ ከም ሓሳብ ክትገልፃ፣ ግን ካባኽን ንሕና ባዕልና ክንገልፃ ኣይደለና፣ ንስኽን ክትገልፃ ስለ ዘለክን ማለት እዩ። ኣደሲ ኣፍቃሪት ደቃ እያ፣ ሰብሳቢት ደቃ እያ። ከም ደርሆ፣ ደርሆ ኣይተጥቡን እኮ እያ፣ ሓቂፋ ጥራሕ እያ ትዕቢ ደቃ። ኣደ ግና ኣብሊዓ፣ ሓፂባ፣ ወልዊላ። ናይ ኣደሲ ፍሉይ የብሉን ተኣሽሙ። እና ስለዚ ስኒ ቅርደ ንሕና ስኒ እቶም ሕጂ ተወሊዶም ዘለዉ ደቂ ደቅና ከማን እቲ ጠቕምናስ ይፈልጥዎ ኮይኖም ብለካ። ይፈልጥዎ ኮይኖም እምበሪ ኣደ ደኣኒ እንታይ ከጎድላ ኣደ ደኣ ወደይ? እዘን ደቂ ሎሚ ደሞኒ መኺረን ክዕብያ፣ ንውላድካ ምኽሪ እዩ ደድልዮ፣ ከም ዝግበር፣ ከም ዝግበር፣ ከም ዝኹን ኢልካ ክትመኽሮ ኣድላያ እዩ። ኣደ እያ ትመክር እምበር ኣቦ እኮ ይመክርን እዩ። ኣቦ ከጥፍእ ከሎ ይቋየቕ፣ ይገንሖ። ኣደ ግና ኩሉ እያ፣ ኩሉ። ከምዚ እንጀራ ጠሚኻ ነርካ ብልዕ ተብሎ ከለኻ ፅግብ ምልእ ድብል ከብድኻ፣ ከምኡ እያ ኣደ። ካብ ኣደ ኣደስ ካልኣይ የብላን። ኣስሊ ጓለይ ቀደም ተማሃሪት ኮላ ሓምሻይ ክፍሊ ሲ ትምህርቲ ቤት ጠይቆሞም ንቆለውዕ ሰብሲቦም፣ ነዲኹም ምስ ዓበኹም እንታይ ክትገብሩላ ትደልዩ? እንታይ ክትገብሩለን ትገዝኡለን? እንታይ ትገዝኡለን? ገሊኦም ማኪና ይብሉ፣ ገሊኦም ገንዘብ ይብሉ፣ ገሊኦም ወርቂ ይብሉ። ኣስሊ ኸ እንታይ ክትገዝእላ ኢኺ ነዲኺ ኢሎማ። እንታይ ክትገብርላ ትሓስቢ? ነደይ ድሕጉሳ ዶ ኢሎም። ትምህርተይ ወዲኤ፣ ስራሕ እንድሕር ሒዘ፣ ድሩየ ተደይ ኮይነ፣ ሰካራም ተደይ ኮይነ፣ ሸርሙጣ ተደይ ኮይነ፣ እሱ ጥራሕ እዩ ድሕጉሳ ነደይ ኢላቶ። ተማሂረ ኣብ ስራሐይ እንድሕር ኣትየ፣ ተማሂረ እንድሕር ድፈልጥ ኮይነ ስኒ፣ እሱ ጥራሕ እዩ ድሕጉሳ ነደይ እምበሪ፣ ኣነ እሱ እየ ድምነየላ ነደይ ኢሉ። ተማሂረስ ቁም ነገር ክኾነላ ጥራሕ እየ ድምነየላ ነደይ ኢላቶ። ገሊኦም ገንዘብ ኢሎም፣ ገሊኦም ወርቂ ኢሎም፣ ገሊኦም ማኪና ኢሎም፣ ንሳ ግን ኣብ ማኪና ይበለት፣ ኣብ ወርቂ ይበለት። እና ስለዚ ሲ ወላዲ ስኒ ከቢድ እዩ። ኣደሲ ኣደ እያ። እወ፣ ኣደ ዓባይ ነገር እያ። እወ፣ ዓባይ ነገር እያ ኣደ። ኣዴታት ማለት በዴታት ክትግለፅ ስለ ዝደለና እያ። ኩላና ናይ ባዕልና ኣብ ርእስና መግለፂ ናይ ኣደ ኣለና፣ ግን ባዕልኽን ክትገልፆ። ማማኸ ብወገንኪ ኣደ ኮንኪ የዕቢኺ ንዓና ኣብዚ ብፅሕ ኣብፂሕክና ኢኺ። ነዞም ደቅና እውን ትርእዮም ኣለኻ። ኣደነት ሲ ብናትኪ ሓሳብ ካኒ ናይ ኣደ ዘሎ ጉዕዞስ ንገርና፣ ወላ ንዓባየይ ከማን ኣብ ወቱያ ማለት እዩ፣ ኣዴኺ ስለ ዝኾነት ማለት እዩ። ዋይ፣ ኣደይ መዓረይ። እወ። ትበይ መዓረይ ብፃዕዳ እዩ ገዲፉ ብፀሊም ኢዱ። ብፃዕዳ ኢዱ ገዲፉ ብፀሊም ኢዱ ተገዘ እዩ። ክሰምዖ ከለዎ። ንገረን ብዛዕባ ኣደ እሞ። ኣደይ ደኣ እሞ፣ ብኸመይ ኣደይ ደኣ እሞ ኣበይ ክርከብ? ኣደይ ፃዕዳ፣ ኣደይ ንፍዕቲ፣ ኣቦይ ንፉዕ፣ ተሳንዮም ይኸዱ፣ ክበኣሱ ሰሚዕናዮም ኣይንፈልጥ፣ ክዛረቡ ሰሚዕናዮም ኣይንፈልጥ። ኣታ ሃይ እዛ ቆልዓ ትወፍር ኣላ፣ ኣታ ሃይ እዚ ወዲ ወፍር ኣላ፣ እዛ ጓል ትወፍር ኣላ ተዘይኮይኑ። ኣደይ ደኣ እሞ መስኖ ከም ሽም ኣደይ መስኖ እያ። ኣደስ መተካእታ የብላን። ኣደሲ ኣደ እንድያ። ንባሕሪ ወሪድና ከለና ስጋብ ትመፀና ንሳ ዓቕላ ይፀባ። እዛ ሓብተይ ምንኣሰይን ኣነን ንኸይድ መሶበይ ካብ እግሩ ኣርዑት ተሸኪምና ንሕግዞ። እንዳ ሓብታይ ትብል፣ ኣየ እዞም ቆልዑ እኮ ትደቕስዎን ኣለኹም። ትደቕስዎን ኣለኹም፣ ኣቤት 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 ክጭክኑ ትብሎም። ኣንቲ እንታይ ኮይነ እየን ጭክና? እቲ ምስ ኣተኹ እኳ ንስኺ እኳ ቴኖ ማይ ጌርኪ ተቐብልንን ቴኖ ማይ ገይረን እግረይ ሓፅባኒ። እተን ደቀይ ደኺምና እኳ ይብላ፣ ንስኺ ደኣ ተድክምየን ኣለኹ እምበር ይብላ። ብኸምዚ ብፍቕሪ ብሰላም ሓሊፎሞ ወለድና እንተኾይኑ፣ ከም ወለድና እሞ ከዓ ኣበይ ክርከብ? ሓረስታይ ዝገ ንጉስ እዩ ነይሩ፣ በይ ሓረስታይ ዝገ ንጉስ። ኣይ፣ ኣበይ ክርከቡ ዝኣሳቶም? በየናይ ዕድል ክርከቡ? ይኣኽሎም ከዓ ንዓና ወሊዶም፣ ንሕና ንዓኻትኩም ወሊድና። ኣንታ እንታ ኢኻ ውሉድ ንውሉዱ፣ ውሉድ ንውሉዱ ኢሎም። ንዓና ንዓኻትኩም ንሕና ከዓ ወሊድና፣ ነመስግኖ ንፈጣሪ። ንስኻትኩም ከዓ ደቅኹም ወሊድኩም ኣለኹም ከዓ ክንደቲ ናህና እንድሕር ግዜ እንታይ ሽሙ ኮይኑ እኮ ንስኻትኩም እውን ትሕጎስሉ ግዜ ኣሎ። እዚኣ ግን እንታይ ኣላ? እዛ መሬት ትብራህ፣ እዛ ጉዋጉ እያ ኢላ፣ እዛ ምድሪ መሲያ፣ ሓደ ውሕደር በልዎ፣ ሓደ ዋሰኒዎ። ሰብኣያ እኮ፣ ሰብኣያ ሲ ኪድ ካይትብሎ ናይ ቀደም ኮይኑ ከመይ ገይራ ኪድ ክትብሎ? ካይሓድር ከዓ እቶም ስድራ ከዓ ክንደ ሻብ ክሓድር ኢሎም ከዓ እቶም ኣሕዋታ ክሰጉዎ ደልዩ ሰጒጎሞ። ኣይ ኣታ ወይኒ እዛ ጓስ ጉዋ እያ፣ እዛ ምድሪ ከዓ መሲኣ፣ ሓደ ውሕደር በልዎ፣ ሓደ ዋሰኒዎ ኢላቶ። ስቕ ኢሎም ከይዱ ከዓ ንሱ ከምዘይ ሕፍረት ገይርዎ ኣብኣ ከዓ ኣንበሳ በሊዕዎ ይበሃል። እቲ ቀደም ከምኡ ይበሃል። ሕጂ ከዓ ሲ ዝኾነ ኮይኑ፣ ዘርእኻን ትውልድኻን ብሩኻት ይኹኑ ወለድኻ፣ ወለድኻ ብሩኻት ይኹኑ በላዕቲ ናቶም። ሰላም ኣላታ ሕቶ መስለኒ። ሰላም ሕቶ ኣላት ትመስለኒ፣ ኢድካ ሓፍ ኣቢልክላ። እወ፣ ሰላም ንዓኻ ኣይረኣኽዋን ነይረ። ናብ ትቕፅል ሕቶ ክንከይድ ስለ ዘለና ሰዓትን ሓሊፍና። ሕራይ እሞ ናብታ ቀፃሊ ክንከይድ፣ እቲ ዕላለም ብጣዕሚ ጥዑም ስለ ዝኾነ፣ መዓልታት እውን የድሊ፣ ካልእ ግዜ እውን ክንፅውዓክን ኢና። ስለዚ ምስታ ግዜ ናብታ ሓምሻይ መጨረሻ ሕቶ። ህልዋት ግበረና። እወ ክገብረና እዩ። ኣሜን፣ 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 ኣሜን ክገብረና እዩ። ህልዋን ግበረና። ርሑስ ኣውደ ዓመት ይምፃእና። ኣሜን፣ ኣሜን፣ ኣሜን። ብሩኽ ኣዋጅ ይምፃእና። ሕጂ እውን እዋን ጾም ኢና ዘለና። ጾም ኣርብዓ ኣሎ፣ ጾም ረመዳን ክመጽእ እዩ። ስለዚ ኣብ እዋን ጸሎት እየን ዘለዋ ኣዴታትና። ስለዚ ናታትክን ምስታይ። ስለዚ ካብዘን እቲ ሕቶና ሕጂ ናብዞም ደቅኽን እዩ፣ ናብ ሲሳይ፣ ናብ ሳሙኤል ክንሰምዕ ናታቶም። ከም ኣዴታት እዚ ኩሉ ክንሰምዕ ጸኒሕና ኩላትና። ኣጋጣሚ ግን ንስኻትኩም ስለ ዝቐረብኩም ኢና ክንሓተኩም እምበር፣ ንሕና እውን ነብስና ክንሓትት ኢና ማለት እዩ። ወይ ኩሉ ሰብ ከኣ ኣብ ገገዝኡ ዘሎ እቲ መልሲ ባዕሉ ይመልሾ። ኩሉ ሕቶ ንኩላትና እዩ። ቀጥታ ግን ነዞም ክልተ ክንሓትት ኢና። ስለዚ ካብዘን ኣዴታትኩም ወይ ካብዘን ኣዴታትና ብዙሕ ክንሰምዕ ጸኒሕና፣ ብዙሕ ምኽሪ፣ ምዕዶ፣ ከምቲ ዝበልካ ኣደ ኸዓ ኣደ እያ፣ ነደ መግለጺ ይብላን ኢለን ነዴታተን እየን ዝገልጻ ነይረን ማለት እዩ። ወይዘሮ ምለሰት፣ ወይዘሮ ሓዳስ ክገልጻ ከለዋ ሕጂ ኣዴአን እንዳተረኣየተን እየን ዝኩሉ ዝገልጻ ነይረን እሞ ኣደ መተካእታ ይብላን፣ መግለጺ ይብላን። እንታይ ትደሊ ኣደ ኢላ ወይዘሮ ሓዳስ ከዓ ኣደ ውላዳ ጽቡቕ ክኾነላ፣ ክመሃረላ፣ ንሳ ትምህርቲ ከይበሃገት እቶም ደቆም ክዓብዩላ ክመሃሩላ፣ ፈረንሳ ከይዶም፣ ዓዲ እንግሊዝ ከይዶም፣ ዶክተራት ኮይኖም፣ ፕሮፌሰራት ኮይኖም ክኾኑላ ንነፍሳ ገዲፋ ማለት እዩ። ስለዚ ታደ ንውላዳ እያ፣ መተካእታ ይብላን፣ ሓቀደን መተካእታ ይብላን እሞ ስለዚ ሓፍትና ሲሳይ ኣብዚ እዋን እዚ ኣደ ኢኺ፣ ሓውና ሳሙኤል ኣብዚ እዋን እዚ ኣቦ ኢኻ። ካብዘን ክቡራት ወለድኹም ኣዴታትኩም ብዙሕ ነገር ከም ዝተምሃርኩም ንፈልጥ ኢና እሞ ክሳብ ሕጂ መዓልታዊ ምስ ህይወት ካባኹም ዘይፍለ ገለ ነገር ክትገብሩ ከለኹም ምኽሪ ናይ ወይዘሮ ሓዳስ፣ ምኽሪ ናይ ወይዘሮ ኣምለሰት ምጽእ ዝብለኩም ብዙሕ እንድዩ። መጀመርያ ምጽእ ትብለኩም ሲ ገለ ዶ መካፈልኩምና? ስለዚ ብሳሚ ዋላ ክጅምር፣ ካብኡ ንሲሳይ። እዋ፣ ኣነ ብናተይ ክሳይ ክገብር እንድሕር ኮይነ፣ ማለት ብዙሕ ብቃላት ዝዝረብ ነገራት ክዝክሮ ኣይትኽእልን ኢኻ፣ ግን ተግባራዊ ዝኾነ ነገራት ኣብ ሂወተን ዝገብርኦ ወይ ላይክ ከምዚ ስድረን ክቕበላ ከለዋ ስድራ ብናይ ክልቲኡ ስድራ ማለት ብእንዳቦኻ ዝመፅእ ንክልቲኦም ሲ ብማዕረ እየን ዝሪኦ። ናታ ናይ ወላ ሓንሳ ሓንሳብ የደናግረካ ናይ መን ፋሚሊ ኣብቲ ገዛ ፋሚሊ እንድሕር ኮይኑስ ከም ፋሚሊ ድመፅእ ናይ ኣቦ ናይ ጓል ናይ ኣቦ ዳደ ዝበሃል ኣይትርእን ኢኻ። ዳሕራይ ኣብቲ ገዛ ክመፅእ ከሎ ዘረባታት ገለመለ ትዕግስቲ ኣሎ፣ ባእሲ ብዙሕ የለን፣ ነቲ ሰብ ናይ ምፅውዋር ዓቕሚ ትመሃር። ጋሻ ከዓኒ መፂካ ስጋብ ዝኸይድ ነቲ ጋሻ ዘሎ ክብረት ነቲ ጋሻ ኣጋይሽካ ብሰላም ምላስ። ኣነ ልዕሊ ኩሉ ዝተምሃርኳ ዝብል ትዕግስቲ እያ። ትዕግስትን ተፃዋርነትን ማለት እዩ። ምስቲ ኩሉ ዝነበረ ሸኸም ማለት ናተይ ኣቦይ ሓሚሙ ነይሩ፣ ማለት ሓሚሙ ነይሩ ኣነ ንእሽተይ ከለኹ ማለት እዩ። ማማ ርያ ነይረን ኣብ ፈቆዶ ማጭሎታት ገለመለ ሕክምና ሒዛቶ ክትከይድ ገለ ነው። እቲ ከምኡ ዓይነት ማለት ኣይትርእን ኢኻ። ኣነ ሕጂ ማለት ከምኡ ዓይነት ባህሪ ኣለኒ ማለት ኢደይ ኣይሂብኒ ማለት ስጋብታ ዝኽእላ ስኒ ይፍትን ማለት ከምኡ ተማሂረ ማለት ትዕግስትን ብዘለካ ዓቕሚ ከዓኒ ክትሰርሕ ጥራሕ ዝሪኣ እምበር ኮምፕሌን ክትገብር ወይ ከዓ ከተማርር ሰሚዐያስ ኣይፈልጥን እየ። ሶ እዚአን ተማሂረ ይብል ኣነ ማለት ኣብ ሂወተይ ካብ ኣደይ። ብጣዕሚ ፅቡቅ። ሲሳይ ሓፍትና ኸ ብዙሕ እንድዩ ግን ገለ ጥራይ ክትንክፉልና እምበር ዘርዚርካ ይውዳእኒ። ሲሳይ ናባኺ። ኢንተርነተይ ቁርብተይ ተኣሽም ትብል ኣላ። ይስማዕ ኣለኹ ዶ? እወ፣ ትስምዕ ኣለኻ በዚ ሞ? እሰምዕ ኣለኹ። ኣነ ክብል ተኾይነስ ኣብ ቅድሚኣ ኮይነ እምበር ማማሲ ነው ሓይለኛ ደኺመ ዘይትብል ናይ ስራሕ ሰብ፣ ካብ ኩሉ ኣብቲ ዝዓበናሉ ዓዲ መንገዲ ናይ ስደት ስለ ዝነበረ ብዙሕ ሓላፋይ መንገዲ እዩ ነይሩና ብገዛና። ኣለኹም ዶ? ሶሪ። ኣለና፣ ኣለና ሲሳይ። እንዳተቋረፀ ኮንቲ ኢንተርኔት ኣንስቴብል ዘሎ ሎ ምሸት እንዲ እንታይ ከም ዝኾነ ኣይፈለጥኩን። ሕጂ ከስምዕ ኣለኹ ዶ? እወ፣ ፅቡቅ ኣላ። ስምዕ ኣለኺ። ኣይ። ኣይሰማዕናን ኣላ ማለት እዩ። እወ። እሰምዓኩም ኣለኹ፣ ግን እንዳተቋረፀ ኮይኑ ይመስል። ይቋረፀኩም ኣሎ ድዩ ዘረባ ወይስ ደሓን እዩ ዘሎ? ኖ፣ ጽቡቅ ኣሎ፣ ጽቡቅ ኣሎ። ዋላ ደስ ጽቡቅ ኣለኹ፣ ቀጽሊ ጥራሕ። ጽቡቅ ኣለኹ። ንዓይሲ እዚ ኩሉ ሕጂ ክሪኦ ከለኹ እቲ ስራሐይ ምስ ስደተኛታት እየ ዝሰርሕ። ገዛና እንዳ ጋሻ እዩ ነይሩ። ክዓቢ ከለኹ ኩሉ ሻዕ ጋሻ። ሕጂሲ ናይ መንገዲ ሓላፋይ ኣደ እያ ነይራ ኣደይ። ኣብዝም ከምኡ እያ፣ ግን ከዓ ኣብቲ ዝዓበናሉ ዝኾነ ሰብ መፅዩ ዘይሓውኹም እዩ፣ ሓትነኹም እያ፣ ሓፍትኹም እያ እንዳበለት ኣዕቢሃና። ኣደ ስድራ፣ ስድራ ፈታዊት፣ ኣዲኣ ፈታዊት፣ ኣሕዋታ፣ ዘመዳ ፈታዊት እያ ኣደይ። ንኩሉ ዓሌት ከይፈለየት፣ ሃይማኖት ከይፈለየት እንዳርኣየት እያ ኣዕቢሃና እሞ እንታይ እሞ ክብሎ ካብኡ ንላዕሊ ንዓይሲ ደኺመ ደይ ምባል ሰሪሕካ ኩሉ ነገር ከም ተርክበሉ እያ ኣምሂራሃኒ፣ ኣምሂራና ንዓይን ንሕዋተይን። የቐኒልና ሲሳይ ሓፍተይ ምስቲ ግዜና ብጣዕሚ ጽቡቅ። Thank you. ስለዚ ሰላም ናባኺ፣ እተን መደብ ወዲና ኣለና። ስለዚ ናባኺ ሰላም ሓፍትና፣ ካብ ህዝቢ ዝመፀ ወይ ካልእ እንተሎ እታ መደብ ግን ብወገነይ ወዲአ ኣለኹ። ናባኺ ሰላም። ሰምዐኒ ኣለኻ ሰላም? እወ፣ እሰምዕ ኣለኹ። ናባኺ፣ ናባኺ። እሺ፣ ናይ ብሓቂ ደስ ትብል ምሸት ኢና ምሲና። ናይ ብሓቂ ብዕድመ ጥራይ ኣይኮነን ጸጋ ዘለክን፣ ብኩሉ ጸጋ ዘለክን ኣዴታት ስለ ዘለና ብዙሕ እዩ በቃ ሕብረተሰብና ደስ ኢልዎ። ኣዴታትና ዕድመን ጥዕናን ኣምላኽ የብዝሓልክን እንዳበሉ ጽሕፉልክን ናይ ልቢ፣ ናይ ፊዮሪ፣ ናይ ኩሉ መልእኽቲ እዮም ዝሰደልክን ዘሎ እሞ ዕድል ንኣቶ ዮሃንስ ድራር ኢና ክንህቦም። ኣቶ ዮሃንስ ናባኹም። የቐንየለይ ሰላም፣ ከመይ ኣምሲኽን ኩላህና? ብሓቂ እዚ ኣስተምህሮ ናትክን ናይ ተመክሮ ናይ ስደት ናይ ኩለን ኣዴታት ኤርትራውያን እዩ። ግን ነፍሲ ወከፍ ገዛ፣ ነፍሲ ወከፍ ኣደ ናታ ፍሉይ ዝኾነ ተመክሮ ደኣ ይሃልዋ እምበር፣ ካብቲ ክትዛረቦ ዝጸናሕክን መጀመርያ ብዓብዩ የመስግነክን። ከም ኣዴታት፣ ከም ኤርትራውያን፣ እቲ ህይወት ናይ ስደት ኣብ ኩላህና ኣሎ፣ ብፍላይ ኣብዚ 80 ዓመት። ካብ ወይዘሮ ኣምለሰት ዝቐሰምክዎ ንዓና ከም ምኽሪ ወይ ድማ ከም ኣብነት፣ ሰለስተ ደቅኽን ኣዕቢኽን፣ ንሰለስተ ኸኣ ጌጋ ክልኣለይ ዘኽታማት፣ ከም ኣደ ኮይንክን፣ ከም ኣቦን ኣደን ኮይንክን። ኣደይ ሓዳስ ኣቶ ዮሃንስ። እወ፣ ኣደይ ሓዳስ፣ ሶሪ። ኣነ። ኣብቲ ስማት ይጋገ ሓንሳብ። ደሓን፣ ኣይትሓጋኒ። ደሓን። ሕጂ እቲ ዝገበርክኖ ክልቴኽን ነናትክን ኣለክን። ሓንቴኽን ብሓፈሻ ክብል ስም ምእንቲ ከይጋገ፣ ፍቕሪ ናይ ቆልዓ ናይ ህፃን ብተግሳፅ ብምህራም ከም ዘይኮነ፣ ነዘን ኣብ ደገ ዘለዋ ኣዴታት ብፍላይ ዓብዪ ተመክሮ ኣሕሊፍክን ኣለኽን። ቆልዓ ኩሉ ግዜ ፍቕሪ የድልዮ። ፍቕሪ ከድልዮ ምስ ሃብካዮ፣ እቲ እስኻ ትብሎ ይቕበል፣ ስነ ስርዓት ገይሩ ኣብ ትምህርቱን ኣብ ስርሑን ይዓቢ። ብተመክሮ ከዓ ደቅኽን ፍቕሪ ሂብክን ኣብ ቁም ነገር ከም ዝበፅሑ ጌርክን፣ ደቅኽን ድሮ ቆልዑ ወሊዶም ሲ እቲ ናቶም ጸጋ ትርኢ ኣለኻ። እወኒ፣ ተመስገን። እወ፣ እታ ካልኣይትን ቀንድን ከዓ ክብላ ምስኣ፣ ሰብ ኩሉ ግዜ ብተስፋ እዩ ዝነብር። ደቂ ተስፋ ስለ ዝኾንና ከዓ ሓደ መዓልቲ ኩለን ኣዴታት ኤርትራውያን ኣብ ደስ ዝብለን ከተማ ድዩ ገጠር ድዩ ብዓብዩ ኣስመራ ድዩ ካልእ ከተማታት ዓበይቲ ኮፍ ኢልክን ተመክሮታት ናይ ስደትክን ብሰላም ብርግኣት ተውርያሉ ትዛረባሉ ግዜ ክመጽእ እዩ። ደቂ ተስፋ ኢና። ኣሜን፣ ኣሜን። ሃይማኖት ኢና፣ ግዜ ጾም እዩ። ከምቲ ሓወይ ታደሰ ዝበሎ እውን እቶም እስላም ኣሕዋትና ኣብ ቀረባ ግዜ ኣብ ረመዳን ክኣትዉ እዮም። ሕጂ የላ። እታ መወዳእታ ክብላ ዝደሊ፣ ኩሉ ግዜ ናይ ጎረቤት ፍቕሪ ዝበሃል ነይሩ፣ ጎዲሉና ኣሎ። ዓዲ ጻዕዳ ኢና ዘለና። ጎረቤትካ ኳሕኩሕካ ማይ ሃበኒ፣ እዚ ቆልዓ ይበክል ኣሎ ሓግዘኒ ዝበሃል ነገር የለን። የለን። ሓያላት ኣዴታት ኢኽን። ሕጂ ብፍላይ ነተን መንእሰያት ደቅኽን፣ እተን ደቂ ኣንስትዮ፣ ኣደ ንሳ እያ ፍርያት ናይ ወዲ ሰብ ትቕጽል ብሓፈሻ። ኣብዚ ሎሚ ምሸት ዝሃብክናና ትምህርቲ ብዙሕ ቀሲምና፣ ብዘይ መጠን ኣኽብሮት ዘለክን ኣዴታት ኢኽን። እግዚኣብሔር ጸጋ ሂቡክን ኣሎ። ጸጋ ዕድመ ስለ ዝሃበክን ድሕሪ ሕጂ እውን ምሳና ብሓባር ኣምላኽ ኣሎ ኩሉ ግዜ። ወዲ ሰብ ብተስፋ እዩ ዝነብር። ተስፋ ስለ ንገብር ኤርትራውያን ከዓ ኩሉ ግዜ ምስቲ ዘለና ጸገምን ሽግርን ቅድሚት ንኸይድ ኣለና። የቐንየለይ። ብሓቂ ብዙሕ ተማሂረ ኣነ ንገዛእ ርእሰይ። ኣነ እውን ዕድመይ ማእከላይ ዕድመ ኣትየ ዘለኹ እየ፣ ወላዲ እየ። ከምዚ ናትክን ኣኽብሮት ዘለዎ፣ ፍቕሪ ዘለዎ፣ ንስድራ ቤትክን ደቅኽን ዝሃብክን ናይ ምስክር ዓይነት ዓይኒ እውን ክልተ ደቅኽን ኣብዚ መፂኦም ነጊሮምና። የቐንየልና። ብድሕሪ ሕጂ ከዓ ብዝሰፍሐ ካባኽን ትምህርቲ ክንቀስም ይላቦ። ብሩኽ ምሸት ኣምሲና ንኹላህና። ብሩኽ ምሸት፣ ብሩኽ ለይቲ። ኣሜን። የቐንየልና። የቐንየልና። ክብረት ይሃበልና። ኣሜን። ክብረት ይሃበልና። ሰላም። ዓድና ለምልመልና። ኣሜን። ኣሜን፣ ኣሜን። ኣሜን። ለምለም። ኣብ ደደለናዮ ደሞ ዕድመን ጥዕናን ይዓድለና እምበር። ዘለናዮ ኣብ ጸጋ ጥዕና፣ ኣብ ዝወፈርኩሞ ጸጋ ጥዕና ኣይዓንቅፈና። እቲ ሓመድ ዓድና ከዓኒ ሕጂ ሓወይ ዘም ሓወይን ኣነን ሓደ ኩዑ ዓድና ኢና ንደሊ። ብዝኾነ ንስኻትኩም እኳ ንኣሽቱ ኢኽን፣ ንኣሽቱ ኢኹም። እዞም ሓወይ ግን ዳርጋ መንኣሰይ እንተዘይኮኑስ ምንኣስ መናእሰይ እዮም። ኣነ ጓል 85 ዓመት እየ። ግን ወጃ ሓንቲ ነገር ተጋግኽዋ ነገር የብለይን ስጋብ ሕጂ። ሓንቲ ዶ ክነግረክን ወይዘሮ ኣምለሰት፣ ኣነ ብዙሕ መፅሓፍቲ የንብብ እየ፣ ብተመክሮ እውን ኣብቲ ዝዓበይክዎ ነናትና ታሪክ ኣሎ እንድዩ። ንዓኽን ክርኢ ከለኹ ንኣቶ ወልደኣብ ወልደማርያም እየ ዘኪረ፣ ብዘይ ቃል ዓለም። ኣርኪብክናሎም ኢኽን 85። ዋዋ፣ ኢኹም ትብሉ ዘለኹም። ኣነ ናይ ኤርትራ እንዳ ኮፍ ኮንኩም ብክቱብተይ ብምሉኡ ፈልጦ፣ ብእንግሊዝ እንታይ ይግበር ነይሩ፣ ብጃንሆይ እንታይ ይግበር ነይሩ፣ ብሕጂ መንግስቱ እንታይ ይግበር ነይሩ፣ ብሕጂ ዝግበር ዘሎ እንታይ ይግበር ነይሩ፣ ኩሉ ፈልጦ፣ ኩሉ ፈልጦ እየ ኣነ። ሓንጎለይ ኣይተስሓተን፣ ወላ ሓንቲ ነገር ኣይስሓተን ሓንጎለይ። ሕጂ ጽቡቅ፣ ሕጂ ናብ ሰላም፣ ሰላም። ኣቶ ዮሃንስ፣ ኣባኹም እያ። ሳሙኤል፣ ወዲ ይጽናሕ፣ ናብታ ንሰላም ክንባ፣ ሰላም መደብ ከየልዋ። ናይ ብሓቂ ከም ሎሚ ናይ ብሓቂ ሲሒቐ፣ ተማሂረ፣ ብዙሕ ነገር እሞ ናይ ብሓቂ ከማኽን ዝበለ ኣዴታት፣ ነተን ካልኦት ኣዴታት እውን መርኣያ ስለ ዝኾና ማለት እዩ። መፅየን ክወፃ፣ ክምህራ፣ ከምኡ ኢልና ናተን ንኣሽቱ ደቅኽን ወይ ከዓ ናና ደቂ እውን ክንወራረስ። ስለዚ ብጣዕሚ፣ ብጣዕሚ፣ ብጣዕሚ እየ ዘመስግን ብሽመይን ብሽም ኣባላት ማህፀን፣ ብሽም ተዓዘብቲ መደብ ማህፀን ማለት እዩ። ክቡራት ተዓዘብትና፣ ሕቶ ወይ ርእይቶ እንድሕር ኣለኩም ኮይኑ፣ ነዚ ኣዴታትና ቅድሚ መደብና ምዕፃውና ናይ ቴሌፎን መስመርና ከፊትና ስለ ዘለና ክትድውሉልና ትኽእሉ ኢኹም። ኣቶ ታደሰ፣ ናባኹም እየ ክሕልፍ፣ ምክንያቱ እወ፣ ኣብኣ ከሎ ሕጂ ምስታ ግዜ፣ ወደን ከዓ ንወይዘሮ ምለሰት ተቐሪቡ እንተ ደኣ ሃልዩ፣ ካብ መንጎ ዓንቶ ዝበልናያ፣ በታ ክራር ገይሩ ንኽብሪ ንኩለን ኣዴታት ማለት እዩ። ከምኡ ተዳሊና ኣለና እሞ ንሳ ከስምዓና። ብዝኾነ፣ ደሓንቲ ካልእ ምስ ዓፀና እቲ ቁም ነገር ጥራይ ክንዛረብ እምበር፣ ንዓይን ንኣቶ ዮሃንስን እኳ ቀልጢፍና ዓድና ከም ንኸይድ እየን መኺረናና ዘለዋ፣ ክንቅረብ ኢና። ብሓባር ምሳኻትክን ነግራና ኣለዋ። ኤውሮጳ ኣይቦታናን እዩ፣ ሓቅኽን ፈሊጥክናና ኣለኽን። ብዘይ ቃል ዓለም ብሓባር ኢና ምስ በዓል ወይዘሮ ምለሰት፣ ወይዘሮ ሓዳስ፣ ንበዓል ሲሳይ ገዲፍናዮም ኢና ኣብዚ ክንከይድ። እወ፣ ዓድና ክንከይድ ኢና። እወ፣ ፀባና ክንተኽኢልናዮ፣ ምልሓኽ ፀባ ከተላምዳና ኢኽን። ደሓን ሕራይ። መሓር እንታይ ገድፍ እንታይ ዳ። ደሓን ኣጆኹም ኣለዋና ደጥረኽዎን ሕጂ ከማን ኣብዚ ኮይነ ደጥረኽዎን ኣለዋና ኣብ ዓድና ደሓን። ረጎደ ደሓን። ረጎደ፣ ረጎደ። ረጎደ። እሞ ሳሙኤል ተቐሪቡ ድዩ? ንዓ ክንሰግራ ኢና። የለን። I think እንታይ ዝሓንሳብ ይቕሬታ ክብል ክራር ሕራ ክንገብራ ንኽእል። ኖ፣ ኖ፣ በዓል ክራር የለን። የለን። እሞ እንታይ ይኹን መስለካ? I don't know፣ እቲ ሰብ እንድሕር ልዩ ይሕተት ግን ከይነትክመን ከዓ። ደሓን፣ ደሓን፣ ኣይትጨነቑ፣ ኣይትጨነቑ። ደሓን ሕጂ እታ መደብ፣ በታ መደብ ክንከዳ፣ ድኻም ዝበሃል የለን። ወይ ረኺብናኩም ኢና። ቀኒና። ሕራይ ረጎደ ንኺድ። ሰላም፣ ሰላም ኣለኻ ዲኻ? ምስ ኣሕዋትና ተጫኒና ሲ እወኒ። ብኸመይ ነገር ኢና ንሕና ንዓኻትኩም እዚ ሰኒ ትግረ። ሰኒ፣ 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 ሰኒ ይብሉ። እሞ ኣነ ንስንስ ብትግረ ዶ ክንዛረብ ሕጂ? ኣይሰምዖን እዮም ደኣ በዓል ኣቶ ታደሰ እምበር። ካይኩርዩ፣ ደሓን ካይኩርዩ። ናይ ብትግረ ተዛረብና ካይኩርዩ። በዓል ትግረ ከዓ ትዛረብ ኣኻ ካይብሉማ ሰኒ፣ ሰኒ ይብሉ። ሕጂ ከዓ፣ ብሓቂ ጽቡቅ ሎሚ። ኣልሓምዱሊላህ ረብል ዓለሚን ካብልቶም፣ ሕጂ እንታይ ከዘክረክ እንደረ ወይዘሮ ምለሰት፣ ወይዘሮ ሓዳስን ሕጂ ንሕፃናት ኣዴታት ዝድረፈሎም ነይሩ ድውል ምስ በሉ። ሕጂ ሳሙኤል፣ እወ ሳሙኤል ኣይዝክሮን እዩ። ድሓር ምስ ዓበየ ምስ ጎበዘ እምበር ክሳብ ወዲ 2 3 ዓመት ኣበይልዎ ግን ክትሓፅብኦ ከለኽን ቆልዓ ከሎ ኩሉ ንሱ ይዝክሮ ዶ ኸውን ይኩኖ እቲ ጥርሑ ውፂኸን ብማይ ክትሓፅብኦ ኩሉ ነገር ኣይዝክሮን እዩ። ከምኡ ሲሳይ እውን ኣበይ ክዝክሮ እሞ ንሕፃናት ዝድረፈሎም ዝነበረ ንሕንጦ ንሕንጢ እስከ ንሳሙኤል ንድሕሪት ተመሊስክን ቆልዓ ከሎ ተመለሳ እሞ ወዲ ዓመት ህፃን ከሎ እስከ ከመይ ጌርክን ተሰራስርኦ ነርክን? ኣንታ ሕንጦ ወደይ፣ ሕንዶ ወደይ እንዳልና ነሰራስሮ። ኣንታ ሕንዶ ወደይ፣ ሕንዶ ወደይ፣ ሕንጥልጥል ክሳደይ፣ ካቲም ኢደይ፣ ሚዶ ርእሰይ እንዳበልና፣ ኣንታ ሚዶ ርእሰይ፣ ሕንጥልጥል ክሳደይ፣ ኣንታ ሕንዶ ወደይ፣ ሕንዶ ወደይ፣ እንተኾና ክንዳኻ ዶ ኾና፣ ደቂ ሓኻ ጽቡቕ ኣሽኾና፣ ክኸዳ ቀላየ ዳርና፣ ከውሕየ ዳርና፣ እንክሰትያ ቀላየ ማስና፣ ኣንታ ዕንዱ፣ ዕንዱ፣ ዕንዱ ወደይ፣ ማንሸ ድኽመልሰካ ኣብ ከብደይ ንብሎ። ናይ ብሓቂ፣ ናይ ብሓቂ፣ ወይዘሮ ሓዳስ ከ ንሲሳይ? ሳሙኤል ትሰምዖ ኣለኻ? ሲሳይ ጓለይ፣ ኣንቲ ሲሳይ ጓለይ፣ ሲሳይ ጓለይ ትኸይድ ማይ ሰጋሉ፣ ምችኤል ትመስል ንጓልጓሉ፣ ሲሳይ ጓለይ ቶሎ ዕበይለይ። ጸገመይ ሽግረይ ክውገድ ካብ ቅድመይ ይብላ ነይረ። ኣንቲ ሕንጦ ውኖ፣ ሕንጦ ውኖ፣ ርኢካያ ዘይትምኖ ዶ ትብልያ ነይርኪ? ኣብዚ ጽሑፍ እንደ ዝሪኦ ዘለኹ ዘይትጽገብ ወርቂ ኢደይ፣ ሕንጥልጥል ክሳደይ፣ ተመሊሸ ዶ ክመልሰኪ ኣብ ከብደይ፣ ኣንቲ በኹሪ ጓለይ ይብላ ነይረ። መሊሰ ዶ ከእትወኪ ኣብ ከብደይ፣ ዓቢ ቁም ነገር ክሳብ ሕጂ፣ ክሳብ ሕጂ። እታ ኣደስ ወሊዳስ መሊሰ ዶ ከእትወኪ ኣብ ከብደይ ካብ ዝጥዕም ንዓኺ ፈጢሩ ዘይኮኖ ኸትብልያ ዶ ነይርኪ? ግምጃ ባሕሪ መረባዕ ድኾኖ፣ ኣብዚ ጽሑፍ እየ ዘንብቦ ዘለኹ። ንዓኺ ፈጢሩ ዘይኮኖ፣ እንተተዃሒላ ከም ሲሳይ ዶኾና፣ እንተተኸደና ከም ሲሳይ ዶኾና፣ ንስኺ ወለላ ንሳተን ደበኹና ትብልያ ነይርኪ መሰለኒ። ከም ስራና ኣብ ጻሕሊ፣ ኣብ ጻሕሊ ትርፍተ ትብል ኣሎ እዚ መጽሓፍ። ከም ጻዕዳ ጣፍ ኣብ መሶብ ትኽተ፣ ሰላሊሞም ክወስዱኺ ጎይቶት ከኣ ትምነይላ ነይርኪ። እወ፣ ንምነየላ። ኣብቲ ቦታ ብፍላይ ከምዚ ከማኺ መጺኦም ዝወሰዱኺ እንተዝኸውን ኣብቲ ዓዲ እምበር ኣብዚ እኳ ባዕላተን እየን መሪጸን ዝኾና። ከምዚ ዝረኣኽዎ ግን ንስኺ ክልቴኽን ግን ባዕሎም ወለድኺ ሓንቲ ይበልክንን መሪጾም ወሲዶምኽን። ተመሪጽክን ኬድክን ሕጉስ ኢልክን። በዓል እዘን ደቅኽን ግን ኣይመስለንን ከምኡ ሕጂ ባዕለን እየን። ኦይ፣ ሎሚ ደኣ በባዕለን እየን። እወ፣ ጥራይ ሕራይ ኢልና ኢና፣ ሕራይ ጥራሕ ኢልና ኢና ንቕበለን በቃ። ካልእ ከ እንታይ ኣሎ? ዓተር ወዲ ዓተር ምስ ተጸጸ፣ ለሚን ወዲ ለሚን ምስ መጸጸ፣ ሕንጢት ወሰዱኺ ብዘይ ሕጸ ኢኻ በሃል ነይሩ። እወ፣ ተዘረፈት እያ እዚኣ። ወኣሎ ኣባ ከዓ ገሊኦም ከዓ መልክዕ ሪኦም ቀልጢፎም ናብ መርዓ ዝኣትዉ። እወ፣ መርዓ ቀድም ይጓየዩ። እወ፣ ምስቲ ጽባቐ ቀልጢፎም ትመስለሎም ደቃ ክርእዩ። እዚ እዩ። ናይ ሳሚ ከዓ ምናልባት ኢለንኦ ረሲዐንኦ ከይኮና፣ ኣንታ ዕንዱ ወደይ፣ ዕንዱ ወደይ፣ ኣምባር ኢደይ፣ ሕንጥልጥል ክሳደይ፣ መሊሰ ዶ ከእትወካ ከብደይ፣ ንኽልቲኦም ንወድን ጓልን እዩ። እወ፣ ንወድን ጓልን እዩ። ነቶም ኣወዳት ከዓ እንታይ ይብሎም? ናይ ተባዕታይ ከም ዝበሎ ሕጂ ንፉዕ ክኸውን ድዩ? ንስኻ በኺኻ ኣይሰለጠን፣ ኣብቲ ዓራት በለለይ ወሽጠንጠን እብልኦ ነይረ ንኾና እየን በኻዪ ነይሩ ዝመስል። ደሓር እዩ ከምቲ ዝበላና፣ ደሓር እምበር ወዮ ንኡሶም ኮይኑ ንጉሶም ጽሒፈ ኣለኹ። እወ፣ ደሓር እዩ እምበር እቲ ንኡሶም ኮይኑ ንጉሶም። እወ፣ ደሓር እዩ እምበር መጀመርያስ ከምኡ ዝነበረ ይመስል እዩ። ነይሩ ባ። ኣንታ ዕንዱ ወዲ፣ ዕንዱ ወዲ፣ ብሓምባር ወጨፎ ተሳጓዲ፣ ኣንበሳ በረኻ መንኳዕ ደዲ፣ ቅጭ ዓተር መጸበቕ መኣዲ ከዓ በሃል ነይሩ። ብዙሕ ኢኻ ትብላ ነይርክን እሞ፣ እዚኣ ንኽብሪ ናይ ኩላትና ኣዴታት፣ ንኹለን ኣዴታት ኢና ንዓኻትክን ከምቲ ዝበልክዎ፣ ንዓኻትክን ኣብዚ ንኹሉ ኣዴታት ኢና። ደቂ ሓኻ ቃሸኻኑ፣ እንክሰትያ ቀላይ ማስና፣ እንክኸዳ ከውሒ ዳርና፣ ኣንታ ዕንዲ ወደይ፣ ዕንዲ ወደይ፣ ዕበየለይ እምበ ናብዛ ከብደይ፣ ከእትወካ ዶ ናብዛ ከብደይ ንብሎ። ኣንቲ ሕንጦ ጓለይ፣ ሕንጦ ጓለይ፣ ሕንጥልጥል ክሳደይ፣ ወርቁ ሚደይ፣ ወርቁ ሚደይ፣ ኣንቲ ሕንጦ ጓለይ፣ ሕንጦ ጓለይ፣ መሊሰ ዶ ክመልሰኪ ከብደይ? ሰቓር እዝነይ፣ ሕንጥልጥል ክሳደይ ንብል ነርና። ኣነ እቶም ኣወዳት ደኣ ስለ ዝኾኑ፣ እቶም ደቀይ ኣወዳት እዮም፣ ክልተ እየን እተን ኣዋልድ። ኣምላኽ ዘዘርእኻ እዩ ዝህበካ፣ ዘዘርእኻ፣ ዘይዘራእካ ኢኻ ዘይበቆለ ኣይትዓጽድን ኢኻ ዘይናትካ። ደሓን ጽቡቕ ምሸት ኣምሲና። የቐንየልና። ናይ ኤርትራ ብዙሕ ታሪክ ኣሎ፣ ብዙሕ እንታይ ሽሙ ኣሎ፣ ክንደይ ፅቡቅ ኣሎ። ብደርፊ እቲ ቀደም ካባና ዕብይ ዝብላ፣ ካብ በዓል ኣዴና ዕብይ ዝብላ ሸፋቱ ዘይኮኑስ ከምዚ ከብቲ ዝዘምቱ፣ ገለ ዝዘምቱ መፁ ነይሮም። ሕጂ እቲ ገለ ዝዘምቱ ማለት እንታይ ማለት እዩ? ከብቲ ክዘምቱ መፁ። እቲ ወዲ ነታ ጓል ደልያ፣ እታ ጓል ከዓ ነቲ ወዲ ትደልዮ። ኣብ በረኻ ከለዉ እቲ ቀደም እውን ነይሩ እዩ፣ ከምኡ ደይነበረ ኣይኮነን። ግን ንሳ ብደርፊ ንወለዳ ትልእኽ፣ ንሱ ከዓ ብደርፊ ከዓ ንወለዳ እዩ ዝልእኽ ነይሩ። ሕጂ እቲ ደርፊ እንታይ እዩ? ከብቲ ዘሚቶመን ክኸዳ ከለዋ እንታይ ይብሉ፣ እንታይ ይብሉ? ንሱ እንታይ ይብል? ንሳ ትሃድም፣ ንሳ ሃድም፣ ኮኩርቢቶም ይሕዙ፣ ከብቲ ከዓ ገፍወን። ሕጂ ኣንታ በዓልሓ፣ ኣንታ በዓልሓ፣ ግልፅ መበሊ ቅድመኻ ድሕረኻ ትብሎ መሰኽበብዎ ኣብቲ መገዲ። ነተን ከብቲ ሒዞም እንዳኸዱ ንዕኡ ከዓ ነቲ ወዲ ከዓ ኣኽቢቦም ክሕዝዎ። ደሓር ሽዑ እሱ ከዓ ኣብ ቅድሚ ሰበይቲ ኣብ ቅድሚ ሕፅይተይ ሃዲመ ከይበሃል ጠጠው ይብል። ኣንታ ኣብ ማእከል መንገዲ በቂላ ዳጉሻ፣ ኣብ ቅድሚ ሕፅይቱ ዘይሃድም ዓሻ ኢላ ተውፅኦ ነይሩ። እቲ ናይ ቀደም እውን እቲ ናይ ኣቦታትና ክብሉና እዚ ዛንታ ናይ በዓል ኣቦና ናይ በዓል ኣዴና ዛንታ እዩ እዚ። ደሓር እሱ ጓል ኣበይ ከንቲባ፣ ጓል ኣበይ ከንቲባ፣ ዝኣረገ ደልሚ ድመስል ዳሬባ፣ ንሕናስ ኣለዋና ሰብ ሰብ ወለባ ካብላ ዘይደልያ እንድሕር ኮይኑ ይብላ። ንሳ ከዓ እንድሕር ዝደልያ ኮይኑ ከዓኒ እንታይ ትብሎ? ብቅድሚ ገዛና ሕለፍ ከም ደበና፣ ኣደይ ክሪኣኻ ንጓለይ ክብላኻ ትብሎ። እቲ ቀዳሞት እውን በዓል ኣቦና ዛንታ ክነግሩና ከለውሲ ከምዚ እዩ ነይሩ። ንሳቶምሲ ንበዓል ኣቦኦምሲ በዓል ኣቦኦም እዮም ዝኾኑ ዘለዉ። እቲ ግዜ እቲ ክብለኩም ከለኹ ምስ ከብትን ምስ ሕርሻን ከሎ ህዝቢ ኤርትራ ዝፈልጦ ዶ ይብሉ ከሎ፣ ግን ከምኡ ኢሎም ከለዉ ከዓኒ ለባማት፣ ፅቡቅ ደንነት፣ ፅቡቅ እንታይ ሽሙ ምምሕዳር ባዕላቶም፣ ኣብ ነፍሲ ወከፍ ዓዲ ዳኛ፣ ኣብ ነፍሲ ወከፍ ዓዲ መኻሪ፣ ኣብ ነፍሲ ወከፍ ዓዲ ለባማት ነይሮም። ብከምዚ ኣንታ ናብዚ ዓዲ ጎደቦ ክንከይድ ከለናሲ ክትገይሽ ዲኻ? እወ ክገይሽ። እሞ እዛ በዓል ዓብኻ ደኣ ደይትገድፈለይ? እዛ በዓል ዓቢ ነፀላ ነፀላሲ ተቐለቂሖም እዮም ዝኸዱ ነይሮም። ከለዎም ከብትሲ፣ ከለዎምሲ ነፀላ እቲ ፅሩይ ናይ በዓል ዓቢ እዮም ዝብልዎ። ሕጂ በዓል ዓቢ ማለት እንታይ ይመስለኩም? ጋቢ፣ ጋቢ ንብሎ ሕጂ ንሕና። ንዕኡ ተኸዲኖም ክኸዱስ ይለቃቅሑ ነይሮም። ኣንታ እቲ እጀ ጠበብካ ስረኻ ኸ ፅሩይ ድዩ? ዋእ፣ እወ ፅሩይ። እሞ ፅሩይ እንድሕር ኮይኑ ደኣ ኣለቅሓኒ እምበር ክኸይድ ክገይሽ ደልየ። እዛ ሸጋርካ እዛ በቕልኻ ከዓ ሃበኒ። ከምዚ ሕጂ ማኪና ባሊላ ባሊላ ከምዚ ሸረረ እንዳበልካ ከምዚ እንታይ ሽሙ ትኸዶ ዘለኻ ኣይኮነን። እታ በቕሊ ከዓ በል ውሰዳ ደሓን ኣይገይሽን እየ ኣነ እኳ ሕጂ ግን ምሸት ድራር ሃባ ኣኻቦ። ከምቲ ንስኻ ትድረሮስ ድራር ሃባ። እቲ ትድረሮ ንሳ ሕጂ እቲ ሓሰር እዩ፣ እቲ ሓሰር ኣምፂኦም እንተ ቡቕቡቕ ኣምፂኦም ይህቦ ናብቲ ገዛ ኣብተን ደኣ ዘዋዕል እንካ በል የቐንየለይ ኢሎም እቲ ክዳውንቲ ለቃሕ ገይሮም ከዱ። ብየእዳዎም ዝሰፍይዎ ስለ ዝነበሩ ይብሉ ናቶም ወለድና። ጀጠባብ ባዕላቶም ሰፍዩ፣ ስረ ግትር ባዕላቶም ሰፍዩ፣ ናይ ሰበይቲ ድርብ እዩ ዝነበረ ድፍን ኣብኡ ከሎ፣ ምስ ዕጣቑ። ሓንቲ ኤርትራዊት ደኣ እሞ ዕጣቓ ምስ ገበረቶ ዶ ትፈትሖ እያ? ኣይትፈትሖን እያ። ፍጹም ኣይትፈትሕን እያ ዕጣቓ። ቆልዓኻ ሓዚልካ ምስ ዕጣቕካ፣ ክትዓዪ ከለኻ ምስ ዕጣቕካ፣ ዋላ ከተማ ንፃእ እቲ ዕጣቕ ኣይገደፍናዮ። እቲ ዕጣቕ፣ ዕጣቕ ዘይብላ ሰበይቲ፣ ቁልፉ ዘይብሉ ሰብኣይስ ካብ ናይ ሓቂ ዝሓለፈ ሰነፍ እዩ እዩ ዝበሃል። ቁልፉ እንድሕር ዘይብላ እታ ስረ ከመይ ገይራ ደው ትብል? እዞም ናይ ሎምስ ደው ኣብሉ ኣለዉ ማማ እግሮም ገቲሮም። ኣነ መሰታ እየ ዝዛረቦም ዘለኹ። እዚኦም ምንኣሰ እዮም ኩሎም ምንኣሰ እዮም። ንዓይ ምንኣሰ እዮም። ኣነ ይሪኦም ኣለኹ እዚኦም ግን እዛ ክስታይ ክውስኸለን ሕጂ እንታይ እዩ ገሪሙኒ ኣዴታት ሲ ኣብዛ መፅሓፍ ተፃሒፋ ኣላ ኣብዛ ማሰን መልቀስን ኣቶ ዮሃንስ ከፈልጥዋ እዮም። ሕጂ ክሪኣ ፀኒሐ ሲ ቃል ብቃል ወፅኤላ ኣዛ ተፃሒፋ ዘላ ኣታ ባዕላኻ ማርያም ትሓልኻ ልዕለኻ ዘለዉ ትሪኦም ዘለኻ እታ ዝበልክና ኣብዚኣ ተፃሒፋ ኣላ። እዚ ናይ ፍቕሪ ኣገላልፃ እዩ ናይ ቀደም። ናይ ፍቕሪ። ብደርፊ ገይረን ነቶም ዝደልዮም ብደርፊ ፍቕረን ዝገልፃ ነይረን እየን። ስለዚ እቲ ሕፍረት ዝበሃል ኣይነበረን ኣብ ውሽጠን። ባዕላተን ዝመረፆ ይደልያ ከም ዝነበራ ተረጋግፀልና ኣለኻ። መንእሰያት ከለኽን ሲ ንስኽን ትጥምታ ነርክን ኢኽን ጎበዝ ክትሪኣ ከለኽን ንሱ ጥምተክን ሽዑ ብደርፊ ትነግራ ነርክን። ብቕድሚ ገዛና ሕለፍ ከም ደበና እኖይ ክሪኣኻ ንጓለይ ክብላኻ ክትብላ ከለኽን መንእሰይ ሓዳስ መንእሰይ ኣምለሰ ነቲ ዝረኣኽዮ ጎበዝ ብገዛይ ሕለፍ ኢኺ ትብል ነርኪ ሽዑ ማለት እዩ። ከምዚ ሎሚ መራኸቢ ኣይነበረን። ሎሚ እኳ ከም ትሪኦ ሎሚ ብፌስቡክ እዩ ዘሎ ከይተረኣኻ። ሎሚ ንግደፎ ደሓን ናይ ሎሚ ደኣ ናይ ናይ ሎሚ ኣብኡ ይመልሶ። ከዘክረክን እየ ብቕድሚ ገዛና ሕለፍ ከም ደበና እኖይ ክሪኣኻ ንጓለይ ክብላኻ። እዚ ሕጂ መግለፂ ድሌትክን እያ ንገልፃ ዘለኻ። እወ ደድልየት ኣለዎ እንዲ ሰብ። ሕጂ ሓንቲ ጓልካ እንድሕር ተዓሚጫ እንድሕር ዓሚጭዋ ኣብ በረኻ ሽራራ እዩ ዝዕጠቕ ነበረ ቀደም። ሽራራ ተዓጢቓ ሕጂ ሽራራ ተዓጢቓ እንዳኸደት ኮላ ዓሚፅዋ። ኣንቲ ንዕንዶ ንዕንዶ ኢሎማ። ኣንታ ኣነሲ እንድዕለ ኣያይ ሓወይ ሽራራ ይፈትሕለ ኢላቶ። ኣንታ ኣነስ እንድዕለ ዝኾኖ እንድዕለ ኣያይ ሓወይ ሽራራ ይፈትሕለ ኢላ ትደርፍ ነይራ ጓል እንድሕር ሕሲምዋ ትወዲ። እዚ እውን ፅቡቅ ኣገላልፃ እዩ። ሕጂ ትገልፅ እያ ዘላ ዘጋጠማ ግን እቲ ቃላት እዩ ዝፍለጥ። ስለዚ በዚኣ ሰላም ምልክት ኣይትገብርን ኣላ ሕቶን ገለ እንተዘይብልና እታ ክስታይ ትውዳእ ኣለን። ኣብኡ ከለኽን ማቴላ ዝላላ ኣይትህረም ዝባና እንታይ ዶ መፀካ ዘይኣዳም ከማና እዚኦም እቶም ክልተ እዮም ማለት እዩ። ድሓርተን ካልኦት ከዓ ኣብ ከብዲ መገዲ በቂሉ ዳጉሻ ፀላእቱ እናርአ ዘይሃድም ጋሻ እዚኣ ከዓ ኣብዛ ፅሕፍቲ ኣላ ማለት እዩ። ሓንቲ ከዓ ወዮ ተኣምንዮ ወዮ ትፈትውዮ ዓጋዜን በረኻ ኮይኑ ሪኣናዮ ኢለን ከዓ ንሰን ማለት እዩ። ንሳ ተመሊሳ ከምታ ዝበልክንኣ ብሳላ ንፍራረ ብሳላ ጥንካረ ኢዱ ከየጥመረ ሩባ ተሳገረ ኢላ። ሕጂ እዚ ኩሉ ትብልኦ ዘለኽን እዞም ክቡራት ኣዴታትና ኣብቲ እምሮኽን ኣብ ሓንጎልክን ክሳብ ሕጂ ኣሎ። ሕጂ ንስኻ እዛ ኣይተምሃርናን ትበሃል ግደፍኣ፣ ሎሚ ኣብነት ኩና ንኩለን ዝሰምዓ ዘለዋ ኣዴታት። ንስኻትክን ርእስኻትክን ትምህርቲ ኢኽን፣ ፍልጠት ኢኽን። ሰብ ካባኽን እዩ ዝመሃር እምበር ንስኻትክን ንርእስኽን ትምህርቲ ኢኽን እሞ ኣይተምሃርናን ኣይትበላ። ቤት ትምህርቲ ምኻድ ልክዕ ኣብዚ ከም ዝትሪኦ ናይ ግድነት ኣይኮነን። ኣብቲ ዩኒቨርሲታት ኣብ ሃርቫርድ ዝብልዎ ዶ ዓዲ እንግሊዝ ዘለኽን ትሪኦ ከምኡ ኣይኮነን እሞ ንስኻትክን መማህራን ኢኽን። ኣደ መምህርያ እዛ ኩላትና ንብሎ እዩ። ኣቶ ዮሃንስ ይገልፅዎ ነይሮም። ንሕና እውን ከም ዓበይቲ ክልቴና ደሓን ኣቶ ዮሃንስን ኣነን ንሕና እውን ንገልፆ ማለት እዩ። ኣደ መሰታይ መምህርያ። ስለዚ መልእኽቲ እዚ ንኸምኡ ኢና ንሕና እውን ክልቴና ምስ ኣቶ ዮሃንስ ቀሪብና ዘለና። ብዕድመ ንሕና እውን ሰብ ፀጋ ኢና። ካብ በዓል ደቅና እዮም በዓል ሳሙኤል በዓል ሲሳይ ኣብ ደገ ኮይኑ እምበር ንሕና እውን ከምቲ ዝበልኩንኦ ጋበና ተኸዲንና ከምቶም ኣቦታትና ምኾንና ማለት እዩ ትምኒትና። ምክንያቱ ልዕሊ 60 እንተሓሊፍካ ሲ እዋ ከምቲ ዝረኣኹኖ እዩ። ንሕና እውን ጸሎትክን ይሓግዘና። ኣብቲ ዓድና ኣቲና ቦታ ናይ ኣቦታትና ክንሕዝ ማለት እዩ። ኣቶ ዮሃንስ ኣብቲ ከባቢ ኮረኖም ቢለኖም ከይዶም ኣነ ከዓ ኣብቲ ዓዲ ቦታተይ ከይደ ኣብቲ ተመሊስና ነቲ ባህልና ልምድና ክብርና ሒዝና ክንፀንሖም ነዞም ደቅና ደቂ ደቅና ደሓን በዓል ሳሙኤል ገለ ይፅንሑ ንሳቶም እኳ እወ ንሕና ግን ኣብኡ ከይድና ጸሎትክን ይሓግዘና ክኸውን እውን ከምቲ ኣቶ ሓወይ ዮሃንስ ዝበሎ ተስፋ ካባኹም ብዙሕ ተማሂርና ተስፋ ፍቕሪ ሕውነት ብፍላይ ከዓ ፍቕሪ ማለት እዩ። ምስ ጎረቤትካ ፍቕሪ እዚ እቲ ባህልና ልምድና እዩ ፍቕሪ። ኣሽንኳይ ዶ ሓደ ምሳና ባህሊ ልምድን ዘለዎ ሲ ኣብዚ እውን ኮይና ከምቲ ወይዘሮ ሓዳስ ዝገለፅክኖ ምስቶም ኣዕራብ ምስቶም ኣስላም ምስቶም ሶማል ዝተፈለየ ፍቕሪ ነይርኩም ማለት እወ ሰላም ነርና። እዚ ከዓ ንመሃር ንሕና ማለት እዩ። ኣሽንኳይ ዶ ምሳና ሓደ ቋንቋ ዘለዎ ህዝቢ ባህሊ ዘለዎ ህዝቢ ኩላትና ኣፍሪቃውያን ሲ ካብ ኣፍሪቃ ወፂኽን ከማን ሲ እቲ ፍቕሪ ከም ዝነበረ ኣርኢኽናና እሞ እዚ እውን ንሕና ካባኽን ንመሃሮ ማለት ኩላትና ኩሉ ዝሰምዕ ዘሎ እዚ ንመሃር ብኡ ኢና ከዓ ፀዊዕና። ኣዴታት እንታይ መን እየን? ኣዴታት ናይዚ እዋን እዚ በዓል ሰላም በዓል ሲሳይ ግን ንሕና ግን ብመደብ በዓል ኣቶ ዮሃንስ ተዛሪብና ናይ ኣዴታት ኣዴታት ንፀውዕ እተን ሰብ ፀጋ ስለምንታይ ንዓና ክሕሸና ምክንያቱ ዕድል ኣይረኸብና። ኣነ ብውልቀይ ተሓታኒ ኮይንክንሲ ደስ ምበለኒ ምስታ ኣደ ማለት እዩ ልክዕ ከም ዝደ ስለዚ ግን ምሳይ ከም ዘላ እያ ንዓኻትክን ክርኢ ከለኹ ዋላ ኣብዛ ዓለም ኣይትሃሉ እምበር ምሳይ ኣላ ኩሉ ግዜ ማለት እዩ። ከምዚ ናታትክን ክንሰምዕ ከለና ግድነት ኣደ ዘለዋ ኣለዋ ዝሓለፋ ኣለዋ ግን ኣደ ሓሊፋ ኣይትሓልፍን እያ ኣብ ውሽጥኻ ኣላ። ስለዚ ኣነ እውን መንእሰይ ነደይ ኣይፀገብኩን ዕላላ ሕጂ ግን ፀጊበ ማለት እዩ። ከምቲ ኣደ ዝበልክኖ 18 ዓመት ኣይረኣኽዋን ኣደይ ብቴሌፎን ክፅሊ ነይረ ነደይ ማለት ንሳ እውን ትፅሊ ግን ሰብ ኣይነብርን እዩ። ቅድሚ ዓመታውን ኣይገበረትን ሓሊፎም ግን ጋና ኣላ ንዓኻትክን ክርኢ ከሎ ኣደይ ኣላ። ኣዴታት ኩሉ ሳዕ ነበርተን እሞ ክብረት ሃብክን ብጣዕሚ ክብረት ሃብክን ናይ ኩለን ኣዴታትና ዝኽሪ ምሳና ምስ ኣዴታትና ኩሉ ዝሰምዕ ዘሎ ነዛ ማህፀን ከፊቱ ዝሰምዕ ምስታ ወላዲቱ ኣዲኡ ከም ዘሎ እዩ ማለት እዩ። ወይዘሮ ኣምለሰትን ወይዘሮ ሓዳስ ከነምስ ከለና ኣነ ምስ ኣደይ ከም ዘምስኹ ይስምዓኒ። ኩላቶም ከዓ ነዚ ዝከታተሉ ኣዲኦም ኣብ ልቦም ስለ ዘላ ኩሉ ግዜ ናይ ግድነት ኣይኮነን ብኣካል ሰብ መዋቲ ግን ኣደ ክሳብ መጨረሻ ውሽጥኻ እያ። ምክንያቱ ንሳ እያ መምህር ካብኣ ኢኻ ወፂኻ ምሳኻ እያ ትነብር ክሳብ ኣብ ህይወት ዘለና እሞ እዚ ልቦና እዚ ናብተን ናባና ክመሓላለፍ ናብተን ደቂ ኣንስትዮ ዘይኮነ ናባና እውን ናብቶም ናይ ኣቦታት እውን ነጊርካና ናይኸን ዝነበሮም ፍቕሪ ንሕና እውን ናቶም ኣይወሰድናን ከመይ ጌርና ምክንያቱ ካብቲ ክቡር ባህልኻ ልምድኻ እንተወፂኻ ወፂኻ ኢኻ። ስለዚ ካባይ ጀሚርክን እውን ኣቦይ ኣብዚ ዕድመይ ካሊእ ነይሩ ግን ኣብ ደገ ኣነ ባህርያት ናይ ኣቦይ ክሕዝ ኣይክእልን ምክንያቱ ኣበይ ክረኽቦ ምክንያቱ ሓንሳእ ካብቲ ባህልኻ ልምድኻ ተወፂኻ ኣይትረኽቦን። ንሕና እውን እቶም ወለዲ ኣቦታት ንበሃል ልክዕ ከምቶም ትፈልጦም ኣቦታት ኣይኮናን ብዘይቀርዓል ምክንያቱ ሓንሳእ ካብቲ ቦታና ስለ ዝወፃና እሞ ስለዚ እዚ ኩሉ ልቦናን ትምህርትን ንኩላትና ተመሊስና ነብስና ክንርእን ፅቡቅ ነገር ከዓ ከምቲ ኣቶ ዮሃንስ ዝበሎ ብተስፋ ስለ ንነብር ናይ ብሓቂ ክብረት ሃበልና። ቃላት ኣይግለፅን እዩ። ከነመስግነክን ምውዓልና ምሓደርና ከነዕልል ምሳኽን ዘይከኣል ኮይኑ እምበር ከፊትና ስቕ ኢልና ከነዕልል መምሰና ግን ምስዚ ኩነታት ብዙሕ ክስታ ክንገብር ኣይንኽእልን። ኣነ ብወገነይ የቐንየለይ። ካብዚ ንላዕሊ ዓጊበ እየ ከምዚ ሕጂ ንእሽተይ እየ ክምለስ ወዲ 68 እንደ ዘሎ ክመልሶ እየ ነደይ ክዝክረ ስለ ኣቶ ዮሃንስ ከዓ ከጉድሎ እዩ። በዓል ሳምንት ተደልዮም ይወስኹ። ናባኺ ሰላም ኣነ ወዲ ኣለኹ የቐንየለይ ቃላት የብልናን። ኣብ መንጎ ሓንቲ ለበዋ ክብል እየ ቅሬታ ሰላም። ሓራይ እሺ ሓራይ ኣቶ ዮሃንስ። ብዘይ መጠን ፅቡቅ ምሸት ኣምሲና። ኤርትራዊ ወለዶታት ይዓቢ ይመውት ከምኡ እንድዩ ሰንሰለት እንድዩ ውረስ ተወራረስ ዝብል ደርፊ ኣለዎ። ኣነ እንታይ ምበልክዎም ነዞም ክልተ ደቅኹም ንሲሳይኒ ንሳሚ ወይ ሳሙኤል ንበሎ እዚ ኣዴት ኣሕዋትና ንዓኹም ኣዴታትኩም ንኩሉ ኣዴታት እቲ ክበሃል ዝፀንሐ ምስአን ኮፍ ኢልኩም እቲ ቡን ገለ እናሰቲኹም ጸሓፍዎ። ኣብ ምሁራት ኢኹም፣ ኣብ ኤሮጳ ወለዶታት፣ ስድራ ቤታት፣ እዚ ፋሚሊ ሂስትሪ ዝበሃል ኣሎ። ድሓር ካልእ ግዜ ክንዛረበሉ ኢና። ፋሚሊ ሂስትሪ ናይ ነፍሲ ወከፍ ስድራ ቤት ክትጽሓፍ ከሎ ናይ ሓንቲ ስድራ ቤት ታሪኽ ኣይኮነን፣ ናይ ኩለን ኣዴታት ኤርትራውያን እዩ። እዚኣ ግበርዋ ኢኹም። ሕጂ ወይዘሮ ኣምለሰት ዝህብኦ ዝነበራ ክስታይ ብዘይ መጠን ትምህርቲ ዘለዎ እዩ። ካብኡ ኸዓ ናይ ወይዘሮ ሓዳስ በጃኹም ኮፍ ኢልኩም ጸሓፍዎ። ቀስ ኢልካ በብ5 ደቂቕ ድዩ በብ10 ደቂቕ እኩብ ድምር ይኸውን። ድሓር ኮፍ ኢልና ከመይ ይጸሓፍ ይኸይድ። እዚ እዩ። ሕጂ ሓደ ኣሎ ኣንቢብኩሞ ትኾኑ፣ ከሕጽሮ እቲ ዘረባ ከሕጽሮ እናበልኩ ከዓ ከየንውሖ። ወዲ ሃገረሰብ ትብል መጽሓፍ ኣላ። ብዙሓት ካባኹም ርኢኹማ ትኾኑ ወይ ኣንቢብኩማ። ካብ ገጠር ጀሚሩ እዩ እቲ ወዲ እውን ምሳይ ይራኸብ፣ ንዘራረብ ኢና ሓንሳብ። ዕድል ተረኸበ እውን ኣብዚ ሕራይ እንተበለንና ክመጽእ ጽቡቕ እዩ፣ ምሁር እዩ፣ ኣብ ኤሮጳ እዩ ዘብል። እቲ ታሪኽ ናይ ወለዲ ክንጽሕፎ ኣለና። ናይ እኩባት ስድራ ቤታት ታሪኽ ከዓ ታሪኽ ናይ ሃገር እዩ። የቐንየለይ። እንደገና ከመስግነክን። እግዚኣብሔር ዕድመን ጥዕናን ሂቡና። ኣሜን ኣሜን። ኩልና። ኣነ እውን ኤሮጳ መጽእ ኸውን ጥሮታ ኣትየ ዘለኹ እየ፣ ካልኣይ ዓመተይ ገይረ ኣለኹ። መጽየ እውን ክረኽበክን ብሓባር ቡን ንሰቲ ንኹን። ኩሉ ግዜ ሰብ ብተስፋ እዩ ዝነብር። ደስ ይብለና፣ ደስ ይብለና። ዓይኒ ንዓይኒ ይረኣየና እውን እዩ። ኣሜን። ክንረኣየ ኢና ኸዓ፣ ደቂ ተስፋ ኢና። ኣሜን። ኣሜን። ቀጽሊ ሰላም። ደኺመን ኣለዋ እዘን ኣዴታት። ኣነ ባዕለይ ኖ ኖ፣ ደሓን ሪምኩም ዳ ኣነ ናባይ እኳ ጋምሸት እዩ ዘሎ፣ 6:30 እዩ ዘሎ። ንስኹም ክልተ ሓሊፍኩም ኣለኹም መስለኒ። እንታይ ደሓን። ብዘይ ጸባ ጸባ ሰቲና መስዋዕትና ተራኺብና። እወኒ ምሳኻትኩም ዕልልና ደኣ። ኣምላኽ እምበር እዚ መን ሓስቦ እዝጊ ዝሃቦ። ንሕና ዝያዳ ኣነ እንታይ ሓሰቦ እዝጊ ዝሃቦ እዚ ሂብና ምሳኻትክን ምዘን ደቅና ተራኺብና፣ ምዘን ደቀይ ምዘን ኣሕዋተይ ሕራይ እንተነኣስኩም ኣሕዋተይ ኢኹም ንስኻትኩም። ኣነ ዓባየ ንእሽተይ ኣይኮንኩን፣ ግን ከምቲ ክብለኩም ጸናሕኩ ንስኻትኩም ከዓ ደው በሉ፣ ከምቲ ናህና ዕድመ ሃብኩም፣ እቲ ዕድመ ይለቅበልኩም። በዓል ሓዳስ ከዓ ንእሽቲ እየን፣ ክንዲ ደቀን እየን፣ ኣዋልድ ኮይነን እየን መሰተኣ ኮይነን እምበር ንሳ ንእሽትለ እያ ሓዳስ። ስለዚ ሕጂ ብሩኽ ለይቲ፣ ሰላም ዘውዓለ ሰላም የሕድረና። ኣይተኣኑ ደው በሉ፣ እንቃዓጣፍኩኑ። ኣሜን። እቲ ምራቐ ወለድና ይግደፈና ዘን ደቀይ። ንስኻትክን ከዓ ምስቲ ትምህርትኽኒ ምስቲ እዋንክን ዕድመ ሃብክን። ወዘን ደቀይ ምስ ምብርሃን ዓይንኽንን ብርሃን ገጽክንን ከለኽን ከምቲ ናህና ዕድመ ሃብክን። ብውላድክን ተሓጎሳ ከምዚ ብውላድና ተሓጉሽና ዘለና ንስኻትኩም ከዓ ብውላድኩም ተሓጎሱ። ደቅኹም ደቂ ደቅኹም ረኣዩ። ና ርኢና ኢና፣ ኩሉ ርኢና። ተመስገን ስድራ። ኣሜን። የቐንየልና፣ ክብረት ይሃበልና። ወፊርኩም እተው፣ ዓይን ንዓይንን የረኣእየና፣ ዓድና ሰላም ይግበረልና። ኣሜን። ወይዘሮ ሓዳስ። ኣብ ደደለናዮ ደሞ ዕድመን ጥዕናን ይዓድለና። ኣሜን። ጸሎት ጽቡቕ። ሰላም ጽቡቕ ኣምሲና። ሰላም ጽብቕቲ። ናይ ብሓቂ የቐንየልና ኣዴታትና። ርሑስ ማዘርስ ደይ እንድዩ፣ ናይ ኣዴታት በዓል ሰንበት እዩ። ንኩልኽን ኣዴታት ዝዓበኽን ዝነኣስክን ዓበያታትና ኣዴታትና ነተን ንኣሽቱ ከዓ ናብዚ ክቡር በዓል እንቃዕ ኣብፀሓና። ብምኽንያት መዓልቲ ኣዴታት ኢና ነዘን ኣዴታትና ዓዲምና። መጀመርያ ንኣቶ ታደሰ ነዚ ሓሳብ እዚ ክቡር ዝኾነ ሓሳብ ኣምፂኹም ናብዚ ባይታ ብምምፃእኩም ነዘን ክቡራት ዝኾና ኣዴታትና ብልቢ ከመስግነኩም እፈቱ። ናይ ብሓቂ ከዓ ናይ ብሓቂ ናቹራል ዝኾነ በቃ ተፈጥራዊ ዝኾነ ክእለት ኣለኩም ኣብ ምእላይ እዚ መድረኽ እሞ ብልቢ ዕድለኛታት ኢና ከማኹም ዝኣመሰለ ሓዊ ኣቦ ብምህላውና ማለት እዩ። ክቡራት ተዓዘብትና፣ ፅባሕ ዓርቢ ብፍልይ ዝበለ መደብ ካልኣይ መደብ እውን ኣለና እዩ። ሓውና ዶክተር ፍስሃ ክኢላ ናይ ስኒ እዩ። ክንክን ወይ ከዓ ኣገዳስነት ጥዕና ስኒ ኣብ ህፃናት ብዝብል ፅባሕ እውን ልክዕ ከም ኣመልና ሰዓት 8:30 መደብ ኣለና። ንእሽተይ ሸር ክገብረኩም ምእንቲ ክተላለይዎ ንዶክተር ፍስሃ። ፕሮግራምና ኣነ ዶክተር ፍስሓጽዮን ወይ ድማ ዳክተር ጂ ይበሃል። ኣብ ዳላስን ከባቢኣን ወናኒ ትራስትድ ደንታል ኬር ዝተባህለ ክሊኒክን ሓፈሻዊ ናይ ስኒ ሕክምና በዓል ሞያን እየ። እምበኣርከስ ሎሚ ሒዘልኩም ቀሪበ ዘለኹ ብዛዕባ ናይ ህፃናት ስኒ ወይ ድማ ናይ ጸባ ስኒ እዩ ማለት እዩ። ከም ንፈልጦ ህፃናት ምንጪ ናይ ሓጎስን ፍቕርን ናይ ወለዶምን። እምበኣርከስ ከምዚ ትርእይዎ ጽባሕ ምሳና ከምስዩ ዶክተር ፍስሃ። ዝኾነ ሕቶ ወይ ርእይቶ እንተለኩም ብዛዕባ ናይ ስኒ ደቅኹም፣ ኣገዳስነት ናይ ጸባ ስኒ፣ ተዳሊኹም ምጽኢኹም ምሳና ከተምስዩ ብክብሪ ንዕድመኩም። ዳርጋ መደብና እንዳወዳእና ኢና። ጽባሕ ብሰላም የራኽበና። ኣሜን። ኣለኹም ሓፍተይ እውን ዕድል ክህብ ሳሚ ሓወይ። ሕራይ ሰላም እየ፣ ሰላም ሕደር በሊ። እግዚኣብሔር ይሃበልና፣ ክብረት ይሃበልና፣ ዕድመን ጥዕናን ይዓድልኪ ንዓኺ። ኣሜን ኣሜን። ሓፍተይ ናባኺ። ሕራይ ጽቡቕ ምሸት ኣምሲና። የቐንየልና ኣቶ ታደሰ፣ ኣቶ ዮሃንስ፣ ኣዴታት ንኽልቴኽን ከዓ ኣዲ ኣምለሰት ማማ፣ ብዙሕ ትምህርቲ ምክራና ሓቆም ኣቶ ዮሃንስ፣ ኢለክ ነይረ እየ ከዓ ብቐዳማይ እዚ ታሪክ ናይ ህይወት እዩ እሞ ክንቀድሖ ኣለና ወይ ክንፅሕፎ ኣለና ተባሂልና ኣለና። ሎባባኹም ሰሚዐ ኣለኹ ኣቶ ዮሃንስ ክገብራ እየ። ሰው የቐንየልና። ጽቡቕ ኣምሲና። ርሑስ ናይ ኣዴታት በዓል ከዓ ክገብረልክን ንምነየልክን። የቐንየልና። ብሩኽ ምሸት። ታንኪ ማማ ኣምለሰት። የቐንየለይ ማማ ኣምለሰት፣ ኣቶ ዮሃንስ፣ ኣቶ ታደሰ። ሳሚ ሓወይ ናባኻ ናይ መወዳእታ። ንኩላህኩም ኣሕዋት ኣቶ ታደሰ፣ ኣቶ ዮሃንስ፣ ሲሳይ፣ ሰላም፣ ነተን ክቡራት ኣዴታትና ናይ ዕድመ ናይ ሎማዓንትኻ ማማ ሓዳስ፣ ብጣዕሚ ኢና ነመስግነክን። ንሕና እኳ ብኣካል ምሳኽን ብዙሕ ካባኽን ተማሂርና ተሃለና፣ ኩሉ ሰብ ካብ ኣዴታት ወላዲኡ ስለ ዝመሃር፣ ወለድና ማለት ወለዲ ኩላህና ስለ ዝኾና፣ ነዚ መዓልቲ እዚ ከዓኒ ኩላህና ከም ሓደ ኮይና ተሳቲፍናዮ። ብጣዕሚ ደስ ኢልኒ፣ ደስ ዘብል መደብ ናይ ሎማዓንቲ። ኣዝየ እንዳመስገንኩ ንኩላህኩም፣ ኣነ የቐንየለይ ጥራሕ ክብለኩም ዝደሊ ማለት እዩ። የቐንየለይ። የቐንየልና፣ ክብረት።